ويتا بإيسوس كريستوس تأمنت أمالاليت حاتياتنا من تخحدقلنا زخاخرلنا ما توصلت هايمانة أود حقني برهان نخبركي أود سدنقل ولادي تعملاق مدحنا علم سلز ولد كلنا مسيخ عن نفسنا سلز دحننا نمسكنكي وقويتانا نقصنا إيسوس كريستوس كبرنا أخايخون نسخان هواريات مقصم سمعتها قليلا من صاركان عللتو من بيت كريستيان صنعاتنا حتى أنا حدقت بحدا زملكوت سلز قدسنا بسر نسجدلون نخبرن أقويتا محرنا أقويتا محرنا أقويتا بارخنا نهاي ما نزولت كل بزحازة سماي مدرن زرقن زي الرقم زفترة بحدا أملاك زابير أبنا أمن بحدا قويتا بيس كريسوس عالم كي تفترة مسؤول بزخنا والدا واحد ونا أمن كبرهان استرخب برهان كاب حقني أملاك استرخب أملاك استول دمبر فترة زي كونه بملكوته مساء معرض زخنا كل بوز استفترة بزيكو قنا أبز مدر زلو يهون ويس أب سماي زلو منهم استفترة يلبون من تنا من تسب من تمدحنا ها سماع زورد بمنفس قدس كاب قدس نجل مريم سقالة بس سب كون دما بزبن بينتنا وبيلاطوس من تنا تسأله مكرا مسكال تقبله موت تقبره أب قدسات مصحف خمسة تصحفها بسال شيء معلتي كامتان تفليتن سب خبرنا سماعت زعرقة أب يمانا بوز تقمت خم بحدش نهيوانا نموتان كفرت بخبر خمسيو لمن قسم ودات هاي بقولن قويتان محوين بزخنا خاب بزسرز بمنفس قدس نامن مسابن ولدن كنسجدلون كنا مسجنون بنبيات تناجري الكل بزخنا نهارات كوباية بحنت قدست بيت كريستيان نامن حاتيات المسراي بحنت تمكت ونامن تسعة متان زلالم زمسي وتسفان قبر آمين. وقويتا صلتنا سميع خاطياتنا حدا قالنا كريا لايسون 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 لايسون كريا لايسون كريا لايسون كريا لايسون كريا لايسون كريا لايسون لايسون كريا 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 لايسون ቅዱስ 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 እግዚአብሔር ጐይታ ሰራዊት ሰማይን ምድርን ብኽብርኻን ብልክስኻን ሙላትየን ወንኹሉ ትመልኽ እግዚአብሔር አቦ መሐረና ወጐይታ ሰራዊት አምላኽ ሓያላን ምሳናኹን ምክንያቱ ኣብ ጊዜ ሽግርናን ጭንቅናን ብጀካ ኸረዳ የብልናን ወአምላኽ አባና ሕደር ንበደልና የቕሬታን ምሕረትን ግበረልና እቲ ብድሌትናን ብዘይድሌትናን ዝገበርናዮ እቲ ብፍላጥን ብዘይፍላጥን ዝሰርሕናዮ ስውርን ጉህድን ዝኾነ ሓጢኣትና ምእንቲ ትብልዕልና ስመ ቅዱስ ስምካ ኢልካ ጐይታ የቕረበለልና ወጐይታ ከም ምሕረትካ ዳ እምበር ከም ተግባርና ሳይኹን በከመ ምሕረትከ አምላክነ ዋቆበከ ማበሳነ በከመ ምሕረትከ አምላክነ ዋቆበከ ማበሳነ በከመ ምሕረትከ አምላክነ ዋቆበከ ማበሳነ ብቕዓት ግበረና ብምስጋና ከምዚልና ክንጽልይ ብሰማያት ትነብር ኣቦና ስምካ ይቀደስ መንግስትኻ ትምጻእ ፍቓድካ ከምቲ ኣብ ሰማይ ከምኡ ድማ ምድሪ ይኹን ንዕለት እንጀራና ሎሚ ሃበና ንሕና ንዝበደሉና በደሎን ከም ዝሓደግናሎም በደልና ኣበሳና ደገልና ካብ ኩሉ ኸ ኣድሕነና እምበር ናብ ፈተነ ይተእትወና መንግስትን ኃይልን ክብርን ዘላለምነትካ እሞ አሜን። ብናይ ቅዱስ ገብርኤል መልአክ ሰላምታ ሰላም ለክ
بحلنا خي دنجله خي بسقاه ودنجله عد እግዚአብሔር ጎይታ ሰራዊት ሰላም ለካ አልሆ ስኺ ኻበን እስትብራኽቲ ፍረኸር ስኹም ብሩኺ ኦም ተጸጋ እግዚአብሔር ብሳኺ ኦ ፍሲ ደስ ይበልካ ኃጢአትና ክሰረልና ናብ ፍቁር ወድኻ ኢየሱስ ክርስቶስ ምንታና ምሕረት ለምነልና አሜን። ናይ ንስሓ ጸሎት ወጎይታ ኣብዛ መዓልቲ እዚኣ ኣብ ቅድሚኻ ብተግባርኹም ብቓል ብሓሳብኹም ብኩሉ ዋሳትና ዝሓጣናዮ ንስኻ ርኅሩሕን መብቀር ሰብን ስለ ዝኾንካ ኣመንቲ ቅዱስ ስምካ ኢልካ ይቕረበለልና ተዓረቐና ንሕደገልና ወኣምላኽ ብሰላም ክንሓድር ሰላማዊት ለይቲ ሃበና ኣብዛ ናይ ድቃስ ግዜና ካብ ኩሉ ጭንቀት ናፃ ግበረና ካብ ኩሉ ክፍኣትን ካብ ኩሉ ፈተና ጸላእን ክሕልወና ከዓ ናይ ሰላም መልኣክ ከላእኸልና ብጸጋን ብርህራሄን ትመፍቀር ሰብ ዝኾነ ሓደ ወድኻ ጎይታናን ኣምላኽናን መድሓናን ኢየሱስ ክርስቶስ እቲ ብኡን ምስኡን ክብርን ውዳሴን ግርማን ዘለካ ማዕሪኻ ምን ዝኾነ ወሃቢ ሕይወት መንፈስ ቅዱስን ምስጋና ይግባአካ ሕጅን ንዘለዓለም ዓለምን ድሕሪ ነፍሲ ወከፍ ሰዓት ዝጽለ ጸሎት ኦ ጎይታ መሓረና ምሕረትካ እውን ኣብዝሓልና ኦ ኣብ ነፍሲ ወከፍ ሰዓትን ግዜን ኣብ ሰማይን ምድርን ኩሉ ብኽብረት ዝገደልካ ክርስቶስ እምን ኣምላኽና በዓል ነዊሕ ትዕግስትን ብዙሕ ምሕረትን ብሰናያት ተመላእኻን ርኅሩሕን ነቶም ኣነ ዝቐዳመዮም ኃጢአተኛታትን ትምሕር ንሓጥብ ንስሓ ተመሊሱ ብህይወት ክነብር እምበር ዘይትደልም እንትጽበዮም ዘሎ ተስፋ ሰማያት ክረኽቡ ንኩሎም ናብ ድሕነት እትቕድም ጎይታ ኣብዛ ሰዓት እዚኣ ናብ ኩሉ ሰዓታትን ልማነና ተቐበል ህይወትና ቃናዓልና ትእዛዛትካ ክንገብር ምርሓና መንፈስና ቅዱስ ስጋናን ሓሳባትናን አንጽህ ትምኒትና እውን ስመር ሕማምና ፈውስ ኃጢአትና ሓደገልና ካብ ኩሉ ክፉእ ሓዘን ስቅያት ልቢ ንድኣና ብህልውና ክንዕቀብ ብቅዱሳን መላእኽቲ ክሓልወና ናብ ውህደት እምነት ከነምርሕ ምእንቲ ናብቲ ዘይምርመርን ዘይውሰንን ፍልጠትካ ክንበጽሕ ዓድለና ንስኻ ንዘለዓለም ብሩኽ ኢኻ አሜን። ቡቕዓት ግበረና ምስጋና ከምዚልና ክንጽሊ ኣብ ሰማያት ትነብር ኣቦና ስምካ ይቀደስ መንግስትኻ ትምጻእ ፍቓድካ ምጻእ ኣብ ሰማይ ከምኡ ድማ ኣብ ምድሪ ይኹን ንዕለት እንጀራና ሎሚ ሃበና ንሕና ንዝበደሉና በደሎም ከም ዝሓደግናሎም በደልና ኣበሳና ንሕደገልና ካብ ኩሉ ክፋእትና እምበርና ኣብ ፈተና ይተእትወና መንግስትን ሓይልን ክብርን ንዘለዓለም ናትካ ኢዩ ኣሜን። እግዝእትየ ማርያም ናይ ቅዱስ ገብርኤል መልኣክ ሰላምታ ሰላም ለክለኹ ብሕሊናኺ ድንግል ኢኺ ብስጋኹን ድንግል ኢኺ ኣደ እግዚአብሔር ጎይታ ሰራዊት ሰላም ክልኹ ንስኺ ኻበን ዝተብረኽቲ ኢኺ ፍረኸርስኹም ብሩኺ ኦ ምልዕተ ጸጋ እግዚአብሔር ኦ ፍስሕት ደስ ይበልኪ ኃጢአትና ሰሪየልና ናብ ፍቱ ወድኺ ኢየሱስ ክርስቶስ ምእንታና ምሕረት ለምንልና አሜን። ናይ ሐሙስ ሊጦን ኦ ጎይታ ካብ እኪቲ መዓልትን ካብ ናይ ጥፋእ ሰዓታትን ካብ ውክያን ኣጋንንትን ካብ ትኺትን ካብ ክንትነትን ብሃንደበት ካብ ዝመጽእ መከራን ኣድሕነና እዎ ጎይትናን ኣምላኽናን በዛ ሰዓት እዚኣ ኣድሕነና ዓለም ዝሓዝካ እግዚአብሔር ኣምላኽና ንስኻ ኢኻ እሞ ኣሃዚያ ዓለም እግዚአብሔር ኣምላክን ኣብ ሰማያት ትነብር ኣቦና ስምካ ይቀደስ መንግስትኻ ትምጻእ ፍቓድካ ከምቲ ኣብ ሰማይ ድማ ምድሪ ይኹን ዕለት እንጀራና ለማሃበና ንሕና ንዝበደሉና በደሎም ከም ዝሓደግናሎም በደልና ምሳና ሕድግልና ካብ ኩሉ ዋልነና እምበር ኣብ ፈተና ይተእትወና መንግስትን ሓይልን ንዘለዓለም ናትካ እዩ አሜን። እግዝእትየ ማርያም ናይ ቅዱስ ገብርኤል ሰላምታ ሰላም ብሕሊና ብስጋኹን ድንግል ኢኺ ኣደ እግዚአብሔር ጎይታ ሰራዊት ሰላም ለክለኹ ንስኺ ካብ ኣንስቲ ብርኽቲ ኢኺ ፍረ ከርስቦም ብሩኽ እዩ ኦ ምልዕተ ጸጋ እግዚአብሔር ምሳኺ እዩ ኦ ፍስሕቲ ደስ በልኪ ኃጢአትና ሰሪየልና ናብ ፍቲ ወድኺ ኢየሱስ ክርስቶስ ምእንታና ምሕረት ለምንልና አሜን። እዎ ጎይታና ኣምላኽና ንኹሎም ተብ ኣምላኽነትካ ዝዕቆብ ረድኤተ መድሓንን ካባኻ እዩ ንባርያኻ ዳዊት ካብ እክርቲ ኺናት ዘድሓንካዮ ንስኻ ኢኻ ዳንኤል ካብ ኣፋና በሲ ንሶስና ካብ ኢድ ረበናት ንኣናንያን ኣዛርያ ሚሳኤልን ካብ ዝነድእቶን ሓዊ ዘድሓንካዮም ንስኻ ኢኻ እዎ ጎይታና ኣምላኽናን ካብ ዓላውን ዓማፅን ትውልዲ ኣድሕነና ብሕያውነትካ ኸ ነፍስናን ስጋናን ዑባኹን ናይ ኣብያተ ክርስቲያናትካ ምስጋናን ብጸሎትን ብቕኑዕ እምነትን ሓሉ ኣምላኽና ይቕረበለልና ኣብ ሰማያት ንበር ኣቦና ናብ ጥፋታ ይተእትወና እንታይ ደኣ ካብ ኩሉ እኩይ ኣድሕነና እምባላህና ብሰይጣን ካብ ምስዓርን ካብ ውርደትን ውድቀትን ኣድሕነና
زي دخامن تخيتنا حوارن بكل جزيم بكل ساعة كنا إذا ذكر دعنا بحد ود خامس ونس منفذ قدس المسجانا صنعتهم بأذل لك على من كل ساعة نزل علم أمين نايشر كليت أو أبشر ويل تنبر أملاخنا بملاقة تمسجان تودسنا قدس ما درك زخون الدرج كنا أتوز عدل كنا نسخيها مسجانا قدسنا عنا حسبنا سير كمسجانا خن فيل كان سخانا كلنا محسن تعلم ما نتقبل سمع مسر كان سؤال سنة أنا ما أذاب أمنت هبنا كلنا بزي مشنا أم بزي شعرتهم زي ما أنكفن حلو نقارنا كم من دلاس نيتنا دم ما كم نبعت نفسنا يوم كم نحط ياتمت هذا حمص على كلهم تم كفترة علم زس مرخا بسم بأخذ دحنا حوسنا بحد ودخا مسؤولش منفذ قدسن بس جانا نصنعتهم بأذل لك على من كل ساعة نزل علم آمين بأنت سلاسيك تسهلن بأنت سلاسيك اكزيو تسهلن بأنت سلاسيك اكزيو تسهلن بأنت هلاويك اكزيو تسهلن بأنت ردتك اكزيو تسهلن بأنت تسويتك اكزيو تسهلن بأنت لدتك اكزيو تسهلن ما هيصنا زصورك اكزيو تسهلن هيداويها لقسساك اكزيو تسهلن أبراكيها لحقفاك اكزيو تسهلن أطفاتها لحصناك اكزيو تسهلن كنافرها لساماك اكزيو تسهلن تبانا زحزلك اكزيو تسهلن تايقاريها لانسسوا مثلك اكزيو تسهلن قزرتك اكزيو تسهلن ጥምቀትከ እግዚኦ ተሳሃለ ጾምከ እግዚኦ ተሳሃለ ሕማምከ እግዚኦ ተሳሃለ ትእህዞትከ እግዚኦ ተሳሃለ ጽፍአትከ እግዚኦ ተሳሃለ ተሰለቡ ክዳነከ እግዚኦ ተሳሃለ ቅስፈትከ እግዚኦ ተሳሃለ ኩርአትከ እግዚኦ ተሳሃለ ቀኖትከ እግዚኦ ተሳሃለ ስቅለትከ እግዚኦ ተሳሃለ ሞትከ እግዚኦ ተሳሃለ ርግዘተ ጎቦከ እግዚኦ ተሳሃለ ውህዘተ ደምከ እግዚኦ ተሳሃለ እንተ ግንዘትከ እግዚኦ ተሳሃለ ዝህርከ እግዚኦ ተሳሃለ ብካያ ለምከ እግዚኦ ተሳሃለ ሐዘና ለእምከ እግዚኦ ተሳሃለ እንተ ገአራ ለእምከ እግዚኦ ተሳሃለ ትንሣኤከ እግዚኦ ተሳሃለ እንተ ዕርገትከ እግዚኦ ተሳሃለ ስጋከ ወደምከ እግዚኦ ተሳሃለ ስጋከ ወደምከ እግዚኦ ተሳሃለ ዳግም ምጻትከ እግዚኦ ተሳሃለ ዳግም ምጻትከ እግዚኦ ተሳሃለ ዳግም ምጻትከ እግዚኦ መሐረን እግዚኦ መሐከን እግዚኦ
እግዚኦ ተሳሃለን እግዚኦ መሐረነ እግዚኦ መሐከነ እግዚኦ ተሳሃለን መሐረነ እግዚኦ መሐከነ እግዚኦ ተሳሃለን እግዚኦ መሐረነ እግዚኦ መሐከነ እግዚኦ ተሳሃለን መሐረነ እግዚኦ መሐከነ እግዚኦ ተሳሃለን እግዚኦ መሐረነ እግዚኦ መሐከነ እግዚኦ ተሳሃለን ዘወረድከ እምሰማይ በእንቲአነ ስማነ አምላክነ ወመድኃኒነ ክርስቶስ ኦ ዘወረድከ እምሰማይ በእንቲአነ ስማነ አምላክነ ወመድኃኒነ ኦ ክርስቶስ ዘወረድከ እምሰማይ በእንቲአነ ስማነ አምላክነ ወመድኃኒነ ክርስቶስ ኦ ዘተሰባይከም ቅድስት ድንግል በእንቲአነ ስምዓነ አምላክነ ወመድኃኒነ ኦ ክርስቶስ ዘተወለድከ እማርያም በእንቲአነ ስማነ አምላክነ ወመድኃኒነ ክርስቶስ ኦ ዘሰከብከ ውስተ ጎል በእንቲአነ ስምዓነ አምላክነ ወመድኃኒነ ኦ ክርስቶስ ዘተጠብለልከ በአጭርቅት በእንቲአነ ስማነ አምላክነ ወመድኃኒነ ክርስቶስ ኦ ዘተከደንከ ቆጽለ በለሶን በእንቲአነ ስምዓነ አምላክነ ወመድኃኒነ ኦ ክርስቶስ ዘተገዘርከ አመሰሙን ዕለት በእንቲአነ ስማነ አምላክነ ወመድኃኒነ ክርስቶስ ኦ ዘተምህርከ ከመ ሕፃን በእንቲአነ ስምዓነ አምላክነ ወመድኃኒነ ኦ ክርስቶስ ዘልህቀ በበህቅ በእንቲአነ ስማነ አምላክነ ወመድኃኒነ ክርስቶስ ኦ ዘተዓዘዝከ ከመ ገብር በእንቲአነ ስምዓነ አምላክነ ወመድኃኒነ ኦ ክርስቶስ ዘተጠመቀ በዮርዳኖስ በእንቲአነ ስማነ አምላክነ ወመድኃኒነ ክርስቶስ ኦ
ዘጾምከ 40 መዓልተ ወ40 ሌሊተ በእንቲአነ ስምዓነ አምላክነ ወመድኃኒነ ኦ ክርስቶስ ዘተመከርከ በገዳም በእንቲአነ ስምዓነ አምላክነ ወመድኃኒነ ክርስቶስ ኦ ዘሃረይከ ሐዋርያተ በእንቲአነ ስምዓነ አምላክነ ወመድኃኒነ ኦ ክርስቶስ ዘአንሰሰብከ ውስተ ዓለም በእንቲአነ ስምዓነ አምላክነ ወመድኃኒነ ክርስቶስ ኦ ዘመሃርከ ቃለ ወንጌል በእንቲአነ ስምዓነ አምላክነ ወመድኃኒነ ኦ ክርስቶስ ዘሐጸብከ እግረ አራኢከ በእንቲአነ ስምዓነ አምላክነ ወመድኃኒነ ክርስቶስ ኦ ዘአሐዙከ አይሁድ በእንቲአነ ስምዓነ አምላክነ ወመድኃኒነ ኦ ክርስቶስ ዘአሰሩከ ድኅሪተ በእንቲአነ ስምዓነ አምላክነ ወመድኃኒነ ክርስቶስ ኦ ዘሰሃቡከ ከመ በግዕ በእንቲአነ ስምዓነ አምላክነ ወመድኃኒነ ኦ ክርስቶስ ዘሃተቱከ ከመ ሰራቂ ወፈያት በእንቲአነ ስምዓነ አምላክነ ወመድኃኒነ ክርስቶስ ኦ ዘአቀሙከ ውስተ አውድ በእንቲአነ ስምዓነ አምላክነ ወመድኃኒነ ኦ ክርስቶስ ዘጸፍኦከ መልታህትከ በእንቲአነ ስምዓነ አምላክነ ወመድኃኒነ ክርስቶስ ኦ ዘሰለቡከ ክዳነከ በእንቲአነ ስምዓነ አምላክነ ወመድኃኒነ ኦ ክርስቶስ ዘቀሰፉከ ዘባነከ በእንቲአነ ስምዓነ አምላክነ ወመድኃኒነ ክርስቶስ ኦ ዘአልበሱከ ከለሜዳ ዘለይ በእንቲአነ ስምዓነ አምላክነ ወመድኃኒነ ኦ ክርስቶስ ዘተኰራይከ ርእሰከ በእንቲአነ ስምዓነ አምላክነ ወመድኃኒነ ክርስቶስ ኦ
ዘአስተጌጸሉከ አክሊለ ሶክ በእንቲአነ ስምዓነ አምላክነ ወመድኃኒነ ኦ ክርስቶስ ዘአጾሩ ከመስቀለ በእንቲአነ ስምዓነ አምላክነ ወመድኃኒነ ክርስቶስ ኦ ዘቀነውከ እደዊከ ወእገሪከ በእንቲአነ ስምዓነ አምላክነ ወመድኃኒነ ኦ ክርስቶስ ዘሰቀሉከ ዲበ ዕፅ በእንቲአነ ስምዓነ አምላክነ ወመድኃኒነ ክርስቶስ ኦ ዘአስተዩከ ብሂአዘ ምስለ ሞት በእንቲአነ ስምዓነ አምላክነ ወመድኃኒነ ኦ ክርስቶስ ዘተአገስከ ጽእለተ በእንቲአነ ስምዓነ አምላክነ ወመድኃኒነ ክርስቶስ ኦ ዘጥምከ ሞተ በእንቲአነ ስምዓነ አምላክነ ወመድኃኒነ ኦ ክርስቶስ ዘረገዞከ ገብኦከ በእንቲአነ ስምዓነ አምላክነ ወመድኃኒነ ክርስቶስ ኦ ዘአዋዝከ ደመ ወማየ በእንቲአነ ስምዓነ አምላክነ ወመድኃኒነ ኦ ክርስቶስ ዘአውረዱከ እመስቀል በእንቲአነ ስምዓነ አምላክነ ወመድኃኒነ ክርስቶስ ኦ ዘገነዙከ ዮሴፍ ወኒቆዲሞስ በእንቲአነ ስምዓነ አምላክነ ወመድኃኒነ ኦ ክርስቶስ ዘወደዩከ ውስተ ዝሂር በእንቲአነ ስምዓነ አምላክነ ወመድኃኒነ ክርስቶስ ኦ ዘተንሣእከ በሳልስት ዕለት በእንቲአነ ስምዓነ አምላክነ ወመድኃኒነ ኦ ክርስቶስ ዘአረገ ውስተ ሰማያት በእንቲአነ ስምዓነ አምላክነ ወመድኃኒነ ክርስቶስ ኦ ዘፈኖከ መንፈሰከ በእንቲአነ ስምዓነ አምላክነ ወመድኃኒነ ኦ ክርስቶስ ዘትመጽእ ዳግመ በስብሐት በእንቲአነ ስምዓነ አምላክነ ወመድኃኒነ ክርስቶስ
ዘትኩየንን ሕያዋነ ወሙታነ በእንቲአነ ስምዓነ አምላክነ ወመድኃኒነ ክርስቶስ ተስፋሆሙ ለኩሎሙ አጽናፈ ምድር ስምዓነ አምላክነ ወመድኃኒነ ክርስቶስ ተስፋሆሙ ለኩሎሙ አጽናፈ ምድር አነ አምላክነ ወመድኃኒነ ክርስቶስ ተስፋሆሙ ለኩሎሙ አጽናፈ ምድር ስምዓነ አምላክነ ወመድኃኒነ ክርስቶስ ወካኢበ ናሰበቋ ለንግሥተ ኩልነ ማርያም እምነ ወእሙ ለእግዚእነ ወመድኃኒነ ኢየሱስ ክርስቶስ ንስእል ወነሐስስ ናሰበቆን ወድስ ቤት አምሪሃ ብዙሃ ለመጸዋት ንጉሥ ለትነብሩ ተንስኡ ወለታረሙ ማውሱ ማርያምሃ በቃለ ስብሃት ጸውኡ ጽምኡ ተአምረ ድንግል ከመ ጸልዩ ቅድመ ስእላለ ቅድስት ድንግል መርአተ አብ ወእመ በግዕ ብሩክታ አንቲ ማርያም ብሩክታ አንቲ ማርያም ሰናይታ አንቲ ማርያም ወቡሩክ ፍሬ ከርሥኪ መድኃኔ ኩሉ ዓለም ኤሎሄ ኤሎሄ ዘአመትብየ በጽራህከ ተማሂጽን ምህላነ ስማ ኦ እግዚአብሔር አብ አኀዝየ ኩሉ መሃረነ ኦ ወልድ ዋህድ ኢየሱስ ክርስቶስ ተሳሃለነ ኦ ጰራቅሊጦስ መንፈሰ ጽድቅ ስረይ ለነ አልብነ ረዳኤ በጊዜ ምንዳቤ ወሐዘን እስመ ዘእንበሌከ ባዕደ ኢነአምር ወለጻድቃንሰ እምግባሮሙ
ትምህሮሙ ለነሰ ለእለ አልብነ ምግባረ ሰናይ ለእመ መሃርከነ ውእተ አሚረ ትሰመይ መሃረነ አብ ሃሌሉያ ተሰሃለነ ወልድ ሃሌሉያ መንፈስ ቅዱስ መሐሪ ተዘከረነ በሳይልከ መሃረነ አብ ሃሌሉያ ተሳሃለነ ወልድ ሃሌሉያ መንፈስ ቅዱስ መሐሪ ተዘከረነ በሳይልከ መሃረነ አብ ሃሌሉያ ተሰሃለነ ወልድ ሃሌሉያ መንፈስ ቅዱስ መሐሪ ተዘከረነ በሳይልከ ለከ ንፍየኖ ስብሃተ ወለከ ነዐርግ አኮት መሃረነ መሐሬ ኃጢአተነ አስተስሪ ዋድህነ ማይፀን ነፍስነ ወስጋነ ክርስቶስ ወልደ እግዚአብሔር አምላክ ወመድኃኒነ ኢየሱስ ክርስቶስ ተሳሃለነ በብዝሃ ምሕረትከ ደምስስ አበሳነ ወፈኑ ሳህለከ ላዕሌነ እምኀቤከ ውእቱ ሳህል ሃሌሉያ መሐረነ አብ መሐሪ ወተሳሃለነ አብ ሳሂለከ መሐሪ ኢታጥፋአነ ተዘችረከ ዘትካት ምህረት እስመ መሐሪ አንተ ወብዙሕ ሳሂልከ ለኩሎሙ ለይጼውኡከ ይፄውኡከ በጽድቅ ሰማይ ወትረ ከሃሊ ዘውስተ አድኅኖ ዘውስተ አድኅኖ ለአምላክነ ጻድቅ እስመ ጽድቅ ቃሉ ልሳሎ ለአብ በኑለነ ሳሂሎ እስመ አብ ያእክል ለዘሳሎ ስብሐት ሎቱ ይደሉ ሃሌሉያ አኮቴት ለቱ ይደሉ ሃሌሉያ ክርስቶስ ለእግዚአ ኩሉ ሃሌሉያ ሃሌሉያ ወይእዜኒ መኑ
ተስፋየ እግዚአብሔር ውስተ እዴከ እግዚኦ አማሃፅን ነፍሴ ሀበ አምላከ ምህረት ሃፅን ነፍስ ሀበ ንጉሰ ስብሃት ሃፅን ነፍስ በእግዚእየ ወአምላክየ ሃፅን ነፍስየ እምኩሉ ምግባረ እኩይ አድኅና ሀበ አምላከ ምህረት አመ ሐፅን ነፍስ ሀበ ንጉሰ ስብሃት አመ ሐፅን ነፍስ እግዚእየ ወአምላክየ አመ ሐፅን ነፍስየ ኩሉ ምግባር እኩይ አድኅና ለነፍስየ ሀበ አምላከ ምህረት ሃፅን ነፍስ ሀበ ንጉሰ ስብሃት ሃፅን ነፍስ በእግዚእየ ወአምላክየ ሃፅን ነፍስየ እምኩሉ ምግባረ እኩይ አድኅና ንሳሎ ናስተምህሮ አምላክነ ጻድቅ እስመ ጽድቅ ቃሉ ዘይክል ኩሎ ወአልቦ ዘይሳኖ ነዳያን ረዳየ ምንድባን ንሕና ኀቤከ ተማኅፀነ ዘይክል ኩሎ ወአልቦ ዘይሳአኖ አምላከ ነዳያን ናዛዝየ ሕዙናን ንሕና ኀቤከ ተማኅፀነ ዘይክል ኩሎ ወአልቦ ዘይሳኖ አምላከ ነዳያን ወተስፋ ቅቡፃን ንሕና ኀቤከ ተማኅፀነ ወበከመ አቀብከነ እምነግህም እስከ ሰርክ እቀበነ እግዚኦ እምሰርክ እስከ ነግህ ወበከመ አቀብከነ እምነግህ እስከ ሰርክ
እቀበነ እግዚኦ እምሰርክ እስከ ነገ ከመ አቀብከነ እምነግህ እስከ ሰርክ እቀበነ እግዚኦ እምሰርክ እስከ ነገ ተሳሃልከ እግዚኦ ምድረከ ሃሌሉያ ስማዕ ጸሎተነ ወስእለተነ ወስረይ ኩሎ ኃጢአተነ ስማዕ ጸሎተነ ወስእለተነ ዘሰማኢኮ ጸሎቶ ወስእለቶ ለዕዝራ ተወከፍ ምህላነ ሰላመከ ሀበነ ወማእከሌነ ይትረሃከ ሚጥማተከ ምኔነ ሃሌሉያ ሰአለነ ጊዮርጊስ ሀበ እግዚአብሔር ወጸሊ በእንቲአነ ሃረድዎ ወገመድዎ ወዘረው ስጋሁ ከመሃመድ ወወሰድዎ ሀበ ሰብአ ነገሥት ረገጸ ምድረ አንስአ ሙታነ አባ ጊዮርጊስ በሰላም አደወ መንግሥተ ክብር ወረሰ አርየነ እግዚኦ ሳሂለከ ሃሌሉያ ማኅደረ ሰላምነ ቅድስት ደብተራ እሞሙ ለሰማዕት ወእህቶሙ ለመላእክት ንዑ ንስግድ ኩልነ ሀበ ማርያም እምነ ባርከኒ አባ እንሳእ በረከተከ በእንተ ሰላማ ለቅድስት ቤተ ክርስቲያን አባ ባርከኒ እንሳእ በረከተከ መላከ ሰላምነ ሊቀ መላእክት ሚካኤል ሰአል ወጸሊ በእንቲአነ አይርግ ጸሎተነ ቅድመ መንበሩ ለንጉሥ አብይ የልአብሰራ ለማርያም ወይቤላ ትወልድ ወልደ ወይነግስ ለቤተ ያዕቆብ ለዓለም ዋልቦ ማይለቅቱ ለሰላም ነይ ሀብየየ እንቲአየ ሰናይት ርግብየ መዓዛ አፉሃ ከመ ኮል ወኩሉ
ነገራ ዓለም ወለዓለመ ዓለም ሃሌሉያ ሰላም አብ ወሰላመ ወልድ ወሰላመ መንፈስ ቅዱስ የሃሉ ማእከሌክሙ ለዓለም ወለዓለመ ዓለም ሃሌሉያ ሰላም አብ ወሰላመ ወልድ ወሰላመ መንፈስ ቅዱስ የሃሉ ማእከሌክሙ ለዓለም ወለዓለመ ዓለም ሃሌሉያ ሰላም አብ ወሰላመ ወልድ ወሰላመ መንፈስ ቅዱስ የሃሉ ማእከሌክሙ አኀው ንዑ ንስግድ ወንግነይ ላቲ ንዑ ንትፈሳህ ወንትሐሰይ ባቲ እስመ እመ አምላክ ኢቲ ድንግልናቲሃ ክልኤቲ ዛቲ ኢቲ ትንቢቶሙ ለነቢያት መጐሰ ስብከቶሙ ለሐዋርያት እሞሙ ለሰማይ ወእህቶሙ ለመላእክት ላቲ ይደሉ ክብር ወስብሐት ወለወልደ አምልኮ ስግደት በምድሮ ሰማያት በባሕር ወበቀላያት ለዓለመ ዓለም ሰላም አብ ወወልድ ወመንፈስ ቅዱስ ወፍቅራ ለእግዝእትነ ማርያም ሞገሰ መስቀሉ ወሀብተ ረድኤቱ ወጥረ ይርሐቅ እምኔ ወእምነ ኩልክሙ
በእንተ ማርያም መሐረነ ክርስቶስ በእንተ ማርያም መሐረነ ክርስቶስ በእንተ ማርያም መሐረነ ክርስቶስ በእንተ ሚካኤል መሐረነ ክርስቶስ በእንተ ሚካኤል መሐረነ ክርስቶስ በእንተ ሚካኤል መሐረነ ክርስቶስ በእንተ ገብርኤል መሐረነ ክርስቶስ በእንተ ገብርኤል መሐረነ ክርስቶስ በእንተ ገብርኤል መሐረነ ክርስቶስ በእንተ ሩፋኤል መሐረነ ክርስቶስ በእንተ ሩፋኤል መሐረነ ክርስቶስ በእንተ ሩፋኤል መሐረነ ክርስቶስ በእንተ መላእክት መሐረነ ክርስቶስ በእንተ መላእክት መሐረነ ክርስቶስ በእንተ መላእክት መሐረነ ክርስቶስ በእንተ ነቢያት መሐረነ ክርስቶስ በእንተ ነቢያት መሐረነ ክርስቶስ በእንተ ነቢያት መሐረነ ክርስቶስ በእንተ ዮሐንስ መሐረነ ክርስቶስ በእንተ ዮሐንስ መሐረነ ክርስቶስ በእንተ ዮሐንስ መሐረነ ክርስቶስ በእንተ ሐዋርያት መሐረነ ክርስቶስ በእንተ ሐዋርያት መሐረነ ክርስቶስ በእንተ ሐዋርያት መሐረነ ክርስቶስ በእንተ ሰማዕታት መሐረነ ክርስቶስ
መሃረነ ክርስቶስ በእንተ ሰማዕታት መሃረነ ክርስቶስ ሰማዕታት መሃረነ ክርስቶስ በእንተ ሰማዕታት መሃረነ ክርስቶስ ተጻድቃን መሃረነ ክርስቶስ በእንተ ጻድቃን መሃረነ ክርስቶስ ተጻድቃን መሃረነ ክርስቶስ በእንተ ጻድቃን መሃረነ ክርስቶስ ተጻድቃን መሃረነ ክርስቶስ በእንተ ጻድቃን መሃረነ ክርስቶስ እንተ ሰንበት መሃረነ ክርስቶስ በእንተ ሰንበት መሃረነ ክርስቶስ ሰንበት መሃረነ ክርስቶስ በእንተ ሰንበት መሃረነ ክርስቶስ እንተ ሰንበት መሃረነ ክርስቶስ በእንተ ሰንበት መሃረነ ክርስቶስ እግዚኦ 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 መሃረነ ስአሊነ ማርያም ምህረተ ወልድች ያሐውፀነ ማርያም ሳሊለነ ማርያም ለለሳቱ ተግባረ እደዊሁ ለወልድች ንጥፋ በከንቱ ኩሎ መዓልተ ኩሎ ሌሊተ ብዙኃ ኃጢአተ ዘገበርነ በእንተ ማርያም ከመሃሪ ሰረይለነ እግዚኦ አውርድ ምህረትከ በላዕሌነ እግዚኦ አቁርር መዓተከ እምኔነ እግዚኦ ቀቦሙ ለኩሎሙ ህዝበ ክርስቲያን እግዚኦ አይርፍ ነፍሳተ አግብርቲከ ወአእማቲከ ኩሎሙ ርሰሳውያን እግዚኦ ቀቦ ለርእሰ ሊቀ ጳጳስና ጳንጠኒዎስ እግዚኦ ቀቦ ለጳጳስነ መቃርዮስ እግዚኦ ቀባ ለሀገሪትነ ኤርትራ እግዚኦ ቀባ ለዛቲ ሀገር እግዚኦ ቀባ ለመካንነ ደብረ ሰላም መድኃኔዓለም ምድሪ ዘሎ መዓት አቁረልና ኣብ ኣርያም ዘሎ ምሕረት አውርደልና ሓጢኣትና ደምስሰልና ትምልስ ኣምላኽ ኢኻ መመልሰልና ሕራይ ትብል ኣምላኽ ኢኻ ሕራይ በለና ከም ምሕረትካ እምበር ከም በደልና ይትኺደና ወዲ ሰብ መወዳእቱ እንተፀበቀ መወዳእታ ኩልና ፀብቀልና ጾምና ጸሎትና ሱባኤና ምህላላ ንመናና ስኻ ትሪኦ ስኻ ትቕበሎ ግበረልና በጾም እዚ ንሃዋርያት ሕቶኦም ከም ዝመለስካሎም ንዓና ድማ ሕቶና ዝምልስ መገድና ዘቕንዕ ሓሳብና ለዊጡ ድማ ናብ ሰማይ ዘጠምት ጾምን ጸሎትን ሱባኤን ግበረልና ቅዱስ እግዚአብሔር ኣምላኽና ብልምዲ ዘይኮነ ስታይ ደኣ መንፈስካ ተመሪሕና ብእምነት ተመሊእና ምጸሎት ኣሰኒና ካብ ሕማቕ ነገር ሪሕቕና ሰናይ ነገር እናገበርና ክንጾሞ እሞ እግዚአብሔር ኣምላኽና ምድራዊ በረኸትን ሰማያዊ ህይወትን ክንረኽበሉ እስኻ ሓግዘና ቅዱስ እግዚአብሔር ኣምላኽና ምጾም ዝኸይድ ኩሉ ነገር ክንገብር ሓይሊ ሃበና ተጉደልና መላኣልና ተካገና ኣርመልና ቅዱስ እግዚአብሔር ኣምላኽና በጾም እዚ ብሓይሊ ረኺብና ብንስሓ ንትንሳኣሉ ጾሙን ጸሎትን ሱባኤን ግበረልና ካብ ኣዴና ቅድስት ድንግል ማርያም በረኸት ረድኤት ክፈለና ኩነታትናን ኩነታት ከባቢናን ኩነታት ቤተ ክርስቲያንናን ዝቕይርን ዝልውጥን ውግእን ወረ ውግእን ኣቁሪሩ ሰላም ዘምጽእ ጾምን ጸሎትን ሱባኤን ግበረልና ቅዱስ እግዚአብሔር ኣምላኽና
ስኻ ይቅረብ ሃሊ ኢኻሞ ይቅረበለልና ስኻና መዓልታዊ ስራሕና ተግባርና እንተዳ ቆሚትካ ሓደ ቁኑዕ ስራሕ ሓደ ሰናይ ግብሪ ትረክበልና ኢኻሞ ካብ መዓትካ ምሕረትካ ዝበዝሕ ኣምላኽካሞ ከምቶም ዝመሓርካዮም ንዓና ድማ بعين محرتك تأميتك يقرب لنا أب سمايات تنبر أبونا سمكاي قدس سخات مزا فاركا غمتا بسماي كم ما مدري هو جرانا لما هبرنا نان بدلنا بدلهم كم زحدقنا له بدلنا بسنا هدقلنا كفو عدنا فتنا يتتونا من قسن حيدن كبرن زلالنا آمين ستي مادام ناي قدوس جبريل الله سلام بحلنا خير انقلخي بسقاخو انقلخي عدد جالب بيتا سلام السخي قابن استبراتي فرخر سوم وملت الزقا زابير مساخيو وفستي دسي بلكي حتياتنا اختر نافوكر ودخي يسوس كرسوس من تانا محرت لمن لنا امين سلوس كدوس معاكن سلوس كدوس تسهلن سقاز تملأخ أودنجل مريم دسي بلكي دسي بلكي دسي بلكي دسي بلكي دسي بلكي እግዚአብሔር መሳኺዩ ቁር ወድኸ ጸልይልና ለምንልና ኃጢአትና ኻድገልና አብ ንወልድን መንፈስ ቅዱስ ክብርን ምስጋናን ይሁን ለምን ኩሉ ሰዓት ዘለዓለም ዓለም ተሳሃለን ሰላም ለኩልክም ምስለ መንፈስከ ጎይታና እግዚአብሔር ኢየሱስ ክርስቶስ አምላኽና ንቅዱሳን ደቀ መዛሙርትኻን ንጹሓን ሐዋርያትካን ነዚ ንስኻትኩም ትሪኦ ዘለኹም ብዙሓት ነቢያትን ጻድቃን እንደለይ ግና ኸ ኣይረኣዩ ነዚ ንስኻትኩም ሰምዑ ዘለኹም ክሰምዑ ደለዩ ግና ኸ ኣይሰምዑ ናታትኩም ግና ዝርያ ዘሎ ኣንትኹምን ሰምዓ ዘሎ ኣይዞም ብፁዓት እዮም ዘልካዮም ንኣና እውን ከምኣታቶም ቃል ቅዱስ ወንጌልካ ክንሰምዕን ክንሰርሕን ብጸሎት ቅዱሳን ብቕዓት ግበረና ተወንጌል ቅዱስ ረአስየ ነደ ለዋነ ለሰሚዐ ወንጌል ቅዱስ ጎሳ ልብየ ቃለ ሰናየ ወአነ አየድ ግብርየ ለንጉሥ
كما قال መጽሐፊ ዘተበተበ ይጽፍ ልሳንየ ከመቀለ መጽሐፊ ዘተበተበ ይጽፍ ልሳንየ ጎሳ ልብየ ቃለ ሰናየ ወአነ አየድ ግብርየ ለንጉሥ ከመቀለ መጽሐፊ ዘተበተበ ይጽፍ ልሳንየ እዛ ልብየ ቃለ ሰናየ ወአነ አየድ ግብርየ ለንጉሥ ከመቀለ መጽሐፊ ዘተበተበ ይጽፍ ልሳንየ ጎሳ ልብየ ቃለ ሰናየ ወአነ አየድ ግብርየ ለንጉሥ ከመቀለ መጽሐፊ ዘተበተበ ይጽፍ ልሳንየ ሃሌሉያ ቁሙ ወአጽምዑ ወንጌለ ቅዱሰ
ጊዜናሁ ለእግዚእነ ወመድኃኒነ ኢየሱስ ክርስቶስ ቃለ ወልደ እግዚአብሔር ስብሐት ለከ ክርስቶስ እግዚእየ ወአምላክየ ኩሎ ጊዜ ኩሉ ጊዜ ድማ ቅረበለልና ብወንጌልካ ምርሓና ብሓይልካ ደግፈና ግብርና ሓዲካ ተዓርቀና ከም ምሕረትካ እምበር ከም በደልና ይትኺደና ወዲ ሰብ መወዳእቱ እንተፀበቀ መወዳእታ ኩልና ፀብቀልና እጾም እዚ ድማ እስኻ ትሪኦ እስኻ ትቕበሎ ጾምን ጸሎትን ሱባኤን ግበረልና ኩሉ ኩነታትና ዝልውጥ ዘጸብቕ ዘቕንዕ ግበረልና ንሃዋርያት ከም ተቐበልካሎም ንዓና ድማ ተቐበለልና ካበዴና ቅድስት ድንግል ማርያም በረኸት ረድኤት ክፈለና ከምቲ ንሃዋርያት ዝመሃርካዮም ኣብ ሰማያት ትነብር ኣቦና እናበልና ንፅዋዕካ ይቀድስ መንግሥትኻ ትምጻእ ፈቃድካ ኣብ ሰማይ ከም ድማ ኣብ ምድሪ ይኹን የዕለት እንጀራና ለመሃበና ንሕና ንዝበደሉና በደሉን ከም ዝሓደግናሎም በደልና ምሳና ሕደገልና ኩናትና እምበር ኣብ ፈተና ኣይተእትወና መንግሥትን ሓይልን ክብርን ንዘላለሙ ናትካ ኣሜን። እግዝእትየ ማርያም ናይ ቅዱስ ገብርኤል ሰላምታ ሰላም ለክለኹ አኺ ድንግል ሆይ ምስጋኹ ድንግል አደ እግዚአብሔር ጌታ ሰራዊት ሰላም ፍረከርስኹም ብሩህ ኦ ለተጸጋ እግዚአብሔር ንሳኺ ኦ ፍስሕት ደስ ይበልኪ ኃጢአትና አስተሰርየልና ነፈቁር ወድህ ኢየሱስ ክርስቶስ ምንታና ምሕረት ለምንልና አሜን። ወንጌለ መንግሥቶ ጽድቆ ዘአውፌና አውፈይኩከ መንግሥተ ሰማያት ቀሪባላ እሞ እመኑን ተነስሑ ናን መድሓናን ኢየሱስ ክርስቶስ ንክብረ መንግሥቱን ዘለዓለም ዓለም ክብርን ምስጋናን ንዑ ይኹን። ወንጌል ማርቆስ ምዕራፍ 8 ካብ ቁጥር 27 ክሳብ 33 ኢየሱስን ደቀ መዛሙርትን ናብ ዓድታት ቂሳርያ ናብ ፊልጶስ ከዱ። ነቶም ደቀ መዛሙርቲ ከዓ ኣብ መገዲ ሰብ መን እዩ ይብሉኒ ኣለዉ ኢሉ ሓተቶም። ንሳቶም ድማ ገሊኦም ዮሐንስ መጥምቅ ካልኦት ድማ ኤልያስ ካልኦት እውን ሓደ ካብ ነቢያት እዩ ዝብሉ ኣለዉ በልዎ። ንሱ ድማ ንስኻትኩም ከ መን ትብሉኒ ኣለኹም በሎም። ጴጥሮስ መሊሱ ንስኻ ክርስቶስ ኢኻ በሎ። ሽዑ ብዛዕብኡ ንሓደ እኳ ከይዛረቡ ኣሕሚሙ ኣዘዞም። ንወዲ ሰብ ብዙሕ ሓሳረ መከራ ክጸግብ ብዓበይቲ ህዝብን ብሊቃውንቲ ካህናትን ጸሓፍትን ክነዓቕን ክቕተልን ድሕሪ 3 መዓልቲ እውን ክትንስእ ከም ዝግብኦ ክምህሮም ጀመረ። ነዚ ነገር እዚ ድማ ኣግሂዱ ተዛረቦ። ጴጥሮስ ከዓ ፍልይ ኣቢሉ ክገንሖ ጀመረ። ናብ ደቀ መዛሙርቱ ግልጽ ኢሉ ርእዩ ንጴጥሮስ ኣታ ሰይጣን ናይ ሰብ እምበር ናይ ኣምላኽ ኣይተሓስብን ኢኻ እሞ ካባይ ረሓቕ ኢሉ ገንሖ። እዝኒ ዘለዎ ይስማዕ ንኣምን ቃለ ቅዱስ ወንጌል
ኪዳን ዘነግ መዝዋዕይ ዘሰርክ ዘነገረሙ እግዚእነ አምላክን ወዳነ ኢየሱስ ክርስቶስም ድረት ምሳይ ሙታንም ቅድመ ዕርገቱ ውስተ ሰማይ በረከተ ጸጋሁ ሀብተ ረድኤቱ ይሃሉ ምስለ ኩልነ ህዝበ ክርስቲያን ለዓለመ ዓለም ቅዱስ ቅዱስ ኃያል ቅዱስ ሕያው ዘኢይመውት ዘተንሥአ እሙታን አመ ሣልስት ዕለት ዐርገ በስብሐት ውስተ ሰማያት ወነበረ በየማነ አቡሁ ዳግመ ይመጽእ በስብሐት ሙታነ ተሳሃለነ እግዚኦ ስብሐት ለአብ ስብሐት ለወልድ ስብሐት ለመንፈስ ቅዱስ ይእዜኒ ወዘልፈኒ ለዓለመ ዓለም አሜን።
እግዚአብሔር ሕያው ተሳልን ጸጋሁ ለእግዚአብሔር የሃሉ ምስሌክሙ ምስለ መንፈስከ ንሰብሖ ለአምላክነ ርቱዕ ይደዎ ለአምላክነ ርቱዕ ይደሉ መድኃን ነብስናን ዝኾንካን ዘይትልወት ንዓኻና ኣብ መሰረት ጥበባትን ዓቃብ ኣልባብናን ዕልብናና ዘብራህኻልና ጸልማት ሕልናናውን ኣርሒቅ ካብናትካ ኣይምሮ ዝኸለልካና ንስኻኻ ነቲ ጥፋት ወፌ ናይ ጥሰብ መስቀል ቐዳኻ ድሓንካዮ ብዘይጠፍቅ ሓደስካዮ ብትእዛዝካ ድማ ስሕተታት ጠፈ ነቲ ጠፈረለኻዮ መተወደኸን ትበጃኻዮ ጐይታ ምእንቲ እዚ ንሕና ባሮትካ ነመስግነካ ኣሎና ንስየብሃከ እግዚኦ ጐይታ ንውድሰካ ኣሎና ሊቃነ መላእክቲ ብዘይቋረ ምስጋና ማህሌት ቅዱሳ ዘመስግኑኻ ናይ ክብሪ ምስጋና እዩ ቅድም ምሳኻ ዝነበረ ናትካ ቃልን ናትካ ምኽርን ናትካ ጥበብን ናትካ ምፅሓን ዝለኣካ ኢኻ ዓለም ከይተፈጥረ ምሳኻ ኣለዎ ዝኾነ እወት ባህሪ ሰብ ንምድሓም ስጋት ተገልፀ ቃል ካብ ዓሩታት እያት ሓራ ዘውፃና ወድኻን ፍቑርካን ጐይታና ኢየሱስ ክርስቶስ እዩ ስለዚ ጐይታ ንሕና ባሮትካ ንውድሰካ ኣሎና ንውየድሰከ እግዚኦ ጐይታ ኦ ወሃቢ ሕይወት ጐይታ ንዓኻ ካብ ማዕሙቕ ልብና ንሳልሳይ ግዜ ውዳሴ ነቕርበልካ ኣለና ነፍሲ ትሑታት ዝሪ ንጭኑቕ መንፈስ ሸለል ዘይበለ ነቶም ተሰዱ ዝቕበሎምን ዝረድኦምን ነቶም ረግረግ ሓጢኣት ተዋሒጦም ምሳኻይ መድሓኒ ንጥሙያት ዝሓልን ግፋዕ ዝብቀለሎም ዓርክመናን ጻድቃን ዝምስክረሎም ንንጻሕን መደሪኦም ብጽድቂ ንዝጽውዕዎ ሰማይ ንመበለት ከዳን ዘኽታማ ዝኣልነታ ምራ ምስጋና እምነትን ጉባኤ መንፈስን ኣብ ጸጋን ሓይልን ክትከውን ተኸለ ቤተ ክርስቲያን ቁኑዕ መራህ ዝህብ ኦ ጐይታ ከይረፍና ኩሉ ሰዓናኻ እናወደስና ብኣምሳል መንግሥትኻ ብልባትና ንምስል ኣለና ብኣኻን ፍቕሪ ወድኻን ጐይታና ኢየሱስን ብምስጋናን ጽንዓትን ዘለካን ዘለዓለም ዓለም ዘበቱ ለከ ስብሃት ወኢሕዝ ለዓለመ አሜን አሜን ይበሉ መላእክተ ሰማይ በኪዳነ ቃሉ ስሉስ በአካሉ በአማኑኤል ስሙ በማርያም ወላዲት ይለመነና መሐረ አምላክ መሐረና ይቅረ ባህለ አምላክ ረበለልና ሰዓት መዓልት ዝባረካልና ቅዱስ እግዚአብሔር አምላክና ሰዓት ዛምሸት ዚአን ሰዓት ዛላይቲ ዚአን ድማ ባርካልና ለምን ንክህበኩም ፀውዑ ንክሰምዓኩም ካሕኩሑ ንኸፍተኩም ኢልካና እኸሞ ነዚ ቃል እዚ ተስፋ ገርና ኢና ንሕና ድማ ቤትካ መፂና ንልምን ኣለና ማሃበና ጽዋዓካ ኣለና መስዓና ንኾኾሓካ ኣለና መኽፈተና ቅዱስ እግዚአብሔር አምላክና ከም ምሕረትካ እምበር ከም በደልና ይትኺደና ወዲ ሰብ መወዳእቱ እንተፀበቀ እሞ መወዳእታ ኩልና ፀብቀልና ጾምና ጸሎትና ምህልላና ሱባኤና ድማ ስኻ ትሪኦ ስኻ ትቕበሎ ግበረልና ብጾምናን ሱባኤናን ስኻ ክበር ንዓና ድማ ገጽካ ንመርኣይ ግበረልና በጾም እዚ ንሓዋርያት ሕቶኦም ከም ዝመለስካሎም ሕቶና ዝምልስ ጾምን ጸሎትን ሱባኤን ግበረልና ካበዴና ቅድስት ድንግል ማርያም በረኸት ረድኤት ክፈለና እዚ ብሃገርናን ከባቢናን ዘሎ ውግእን ወረ ውግእን ህፃናትና መናእሰያትና ዝበልዕ ደቂ ጎራብቲ ይኹን ደቂ ዓድና ንኩሉ እግዚአብሔር አምላክና ሰብ ዝበልዕ ዘሎ እሞ ሰብ ድማ ክቡር እሞ ይኣኽለኩም በለና ይኣኽለኩም በለና ይኣኽለኩም በለና ናትካ ይኣክል ይኣክል
أب قول وصينا خند جزء أكلنا إنا جنا أخلن سخايا أكل بلنا إجابير أملاخنا نحنا كم ذا أكل زي كنا نسبب سباتنا مو سخاجنا نتوم زي بالعزي ستيو أب زي فلت وجباتاتن كرباتاتن سنجراتاتن دمام زفس زلوا سقوم زقرس زلوا إجابير أملاخنا نعاتاتهم ملكا يقرب لنا دحر حج إجابير أملاخنا داس حزن زي كنس داس مرعى داس أوياز زي كنس داس عللتا أبها قرنا ختكل إجابير أملاخنا سخايا أخلقكم بلنا كل ما بإدنا زلوا ولدنا ون ناتكامبرنا هنا يكون نمو السخات خبر لهم سخات حقو سلم قبرلنا أبزي أبعد سلام كوينا دكنا سلزح وقفنا نتبر حق زلوا كم شالا يبلوهم يدقموهم نبلالنا مو دكنا أخم زلوا هوتنا ونا أخم زلا حسيبنا تخافل تجنك من شجرام ممكن كون إجابير أملاخنا نسخ حق زنا ممتنا هواريات زمهر كيوم أبسمايات تنبر ربنا ندبلنا نسوع كلنا سمكاي مستعد انسى فاش كام تاب سماي ودما مدريخو لا تنجرانا لما هبنا لا نزودنا ولدم كم حدقنا دلنا حسنا دقنا كفاد احنا نمبر فتناي تتونا من قسنا حيلنا يبرد زل عدنا كيما امين وزت يا مريم من قدس قبريل ملا سلام نكلو زحلنا غير دنقلي سقاهو دنقلي دجاب يرتباط قيتا سراوي سلام لكله سهيل وملت تصقاي زابير مساخي وفس دس بلك حتياتنا أفكر ودهي يسوع كريستوس من تانا حرت لنا زابير يقبل لب سماي يعرق امين. بسم آب وولد ومنفس قدس أحد أملاك كما يوعيلكم نحن دوعيلكم روح فتارينا كساب الساعات زي بدحنا سلام عكيبو أبز قدس بوتا بقدس هاقلقلوت بقدس سباعي كنقابا قدس فقادو سلازخونا لنا فتارينا أملاك قدسان ناي بحر مسقانا يبصحيو بزي ساعات زي أبس أبابا أبس أقام أبشقر نزله رهوا سلام كسانت عرفتي هابوم أبيت ما أسرت نزلهم وصحرا يفتر اللوم أمرير حزن نزلهم دبسا قدسان يدبسكم وموت سقان استفلينا هقر قدسان جنة منكس السميات يوارسهم نعنا هذا استوعل أمرهبو موداتنا يسبق لنا تسمع إذن زلاتو يسمع إبل قدمي نابتي أرستنا مئتاوي بملؤهم توم أملع علم كونكم نزق الدوسا قلقلوت أبزز زلهم وهنكم تساتفوا زلهم السيادة صادقان أثبت هتان خفلكم توم بسراح مغنيات بزتفعل عليه مغنيات أملاخ بزفلتو كتمسوا زي طعامكم زقمكم أملاخ يفلطو إيو توم كنمزء النخيل جن إذا نايسابوت بوتا نريئو لنا طرحو تريفو مالتي أبزو بوتا زي حجي بوتانا اندزي وحسنا صباح أبت معال تفردي بملؤ بوتانا كم زبادو خوني እግዚአብሔር ይሰውረና ስለዚህ ደጊመ እቶም بسراح ምኽንያት ብዝተፈላለየ ምኽንያት كنمزء እናኸአልና كنمزء እናደለና ዘይመጻና أبوناون كسلي وخلو ولا إلا يفقدو يهابو ألبوم زي يفقدو توقف لومو تونكو هبو زدالي كموصو زي دالي مو كموصو زي كألو بس أقامات كم زموصو حساب اللوم كنمزء إنها ألنا خلنا እግዚአብሔር አሳጋጊሩና ቁርባን كنمزء دالينا موت مزقبنا دي خايوسيف بجخابا مزقبنا علت كندي زبصحنا نبلولو الزبن أساقاقيرو أفدق بيت خريستيان تراحيو أبزدلنا يو ساعات أبزدلنا يا جزير بمحرتو أملاخ نابز خمز مسألة برخت أساقاقيرنا
أب كمزز مسألة عبي سبعنا بملء ونابر ترايو اخترف بتعمي زقرمي سلازي صباحون دحر صباحون جزي الله أتوم تسمعنا بأنك عدو تسمعوا زلهم إذا ما لقت قدس بيت الخريستيان أمه كتمسوها تخيلوا كاب صباح جميركم كتمسوا ملقتي قدس بيت الخريستياني سمعنا خنا تقبروا እግዚአብሔር ይደግፈና نلومي قدس بيت الخريستيان سريعته أبونا زنببو قدس وانجيلاوي قدس ماركوس أبز صحفه معرف شو منته كاب 27 كساب 33 ጎይታ ኢየሱስ ደቀ መዛሙርቱን ናብ ዓድታት ቂሳርያ ናይ ፊልጶስ ከዱ ነቶም ደቀ መዛሙርቱ ከዓ ኣብ መገዲ ሰብ መን ይብለኒ ኢሉ ሓተቶም ንሳቶም ድማ ገሊኦም ዮሐንስ መጥምቕ ካልኦት ድማ ኤልያስ ገለውን ሓደ ካብ ነቢያት እዩ ዝብሉ ኣለዉ ንስኻትኩም ከመን ትብሉን ኣለኹም በሎም ጴጥሮስ መሊሱ ንስኻ ክርስቶስ ኢኻ በሎ ሽዑ ብዛዕባኡ ንሓደ እኳ ከይዛረቡ ኣሕሚሙ ኣዘዞም ንወዲ ሰብ ብዙሕ ሓሳረ መከራ ክጸግብ ብዓበይቲ ህዝብን ብሊቃውንቲ ካህናትን ጸሓፍትን ክነዓቕን ክቕተልን ድሕሪ 3 መዓልቲ እውን ክትስእ ከም ዝግብኦ ክምኽሮም ጀመረ ነዚ ነገር እዚ ድማ ኣግሂዱ ተዛረቦ ጴጥሮስ ከዓ ፍልይ ኣቢሉ ክገንሖ ጀመረ ናብ ደቀ መዛሙርቱ ግልጽ ኢሉ ርእዩ ንጴጥሮስ ኣታ ሰይጣን ናይ ሰብ እምበር ናይ ኣምላኽ ኣይትሓስብን ኢኻ እሞ ካባይ ረሓቕ ኢሉ ገንሖ ትሰምዕ እዝኒ ዘላቶ ትስማዕ በለ ጎይታ ንደቀ መዛሙርቱ ናይ ሰብ እምበር ናይ ኣምላኽ ኣይትሓስብን ኢኻ እሞ ካባይ ረሓቕ ኢሉ ገንሖ እግዚአብሔር ዘስተውዕሎ እምሮ ይሃበና ኣብዛ ሓጻር ንባብ ምናልባት እግዚአብሔር ምስተውዓል ይሃበና ብምስተውዓል እንተ ደኣ አንቢብናዮ ኣብዛ ሓጻር ንባብ ጴጥሮስ እንታይ ተባሂሉ ንስኻ ብፁዕ ኢኻ ንስኻ ብፁዕ ኢኻ መንፈስ ቅዱስ እምበር ስጋን ደምን ኣይገለጸልካን ገና ታርእስቲ ከይተወድአት ኮላ ከዓ ሰይጣን ካባይ ረሓቕ ናይ ሰብ እምበር ናይ ኣምላኽ ኣይትሓስብን ኢኻ ኢሉ ገንሖ እንታይ ስለ ዝገበረ እዩ መበገሲ ናይቲ መልእኽቲ እንታይ እዩ ጎይታ ኢየሱስ ክርስቶስ ሓደ መልእኽቲ ከመሓላልፈሎም ደልዩ ሽዑ ንዓኣቶም ሕጂ ንዓና ክሳብ መወዳእታ ዓለም ብዛዕባ ዝመጽእ ኩነታትን ጸገማትን ዕላምኡን ከመይ ገይሮም ክሰግርዎ ከም ዘለዎምን ይገሊጽሎም ስለዚ ብሊቃነ ካህናት ክትሓዝ ብዙሕ ሓሳረ መከራ ክቕበል ክስቀል ክመውት ክቕበር እዩ ግን ኣብ ሳልሳይ መዓልቲ ክትንሲኤ እዚ መልእኽቲ እዚ ምስ መሓላለፈ እንታይ ገይሩ ጴጥሮስ ኣግልል ኣቢሉ ክገንሖ ጀሚሩ ኣግልል ኣቢሉ ክመኽሮ ጀሚሩ ስለዚ ንሰብ ጥራይ ዘይኮነ ንኣምላኽ ዝገናሕናሉ መዓልቲ ውሑድ ኣይኮነን ብዓይኒ ምሕረት ስለ ዝጥምተና እምበር ነብስና እንተርእዩናያ ስለምንታይ እግዚኣብሔር ከም ዝትገብር ስለምንታይ እግዚኣብሔር ቀልጢፍካ ስለምንታይ እግዚኣብሔር ደንጉኻ ስለምንታይ እግዚኣብሔር ከም ዝገርካ ስለምንታይ ንበዓል ክርስቶስ ቂልካ ትሪኦም ብዙሕ ዘይበልናዮ ነገር የለን ኢሉ ጴጥሮስ መን ይብለኒ ሰብ ምስ በለ ገሊኦም ኤልያስ ገሊኦም ኤርምያስ ገሊኦም ሓደ ካብ ነቢያት ይብሉኻ ንስኻትኩም ከመን ትብሉኒ ምስ በሎም ንስኻ ክርስቶስ ወዲ ሕያው ኣምላኽ ኢኻ ኢሉ ምስ መለሰሉ ንስኻ ብፁዕ ኢኻ እዚ መንፈስ ቅዱስ እምበር ስጋን ደምን ኣይገለጸልካን ሕጂ ነስተውዕል ጸጋና ክሳብ ክንደይ ክምንዛዕ ከም ዝኽእል ኣብ ሓንቲ ኣርእስቲ ኣብ ሓንቲ መዓልቲ ኣይሰጎመን እውን እቲ ዝገለጸሉ መንፈስ ቅዱስ ናበይ ከይዱ እቲ ካልእ መንፈስ ቤን ይኣትዩ ኣብ መጨረሻ ሰይጣን ናይ ሰብ እምበር ናይ ኣምላኽ ኣይትሓስብን ኢኻ እሞ ካባይ ረሓቕ ኢሉ ገንሖ እቲ መልእኽቲ እንታይ እዩ ነይሩ እቲ ብስራት ሰይጣን ኩሉ ግዜ በቲ ጸበቡ ገልቢት እዩ ዘሪአና ንሱ እዩ ከዓ ምስትውዓል ንዝኾነ ፍጻሜ ሰይጣን ብግልባጡ ተስፋ ከም ንቆርጽ ነቲ ብርሃን ከም ዘይረአየና
ስለዚህ እንታይ ኣትሒዝዎ ጓሳ ክቅተል ኣባጊዕ ክብተና እየን ነዚኣ ሒዝዋ እታ ብስራት ኣብ መወዳእታ ግን እንታይ እያ ዘላ ድሕሪ 3 መዓልቲ ክትንስኤ ድሕሪ 3 መዓልቲ ከዓ ኣብ ገሊላ ክትረኽቡን ኢኹም ኢሉ ነዛ ተስፋ እዚኣ እንደዘሪኣ ቀልጢፍካ በልተሰቐል ነብሳት ክድሕኑ መንግስቲ ሰይጣን ምእንቲ ክትፈርስ ቀልጢፍካ ተሰቐለልና ኢሉ ክምሕፀን ዝግበኦ እዩ እንታይ ግን ኣግልል ኣቢሉ ክመኽሮ ጀሚሩ ስለዚ ብዙሕ ግዜ ኣግልል ኣቢልና መኺርና ዘጋገናየን ሰባት ተልየን እግዚኣብሔር ይቕረ ይበለልና ክንስሓሉ ይግባአና እዩ ሰባት ኣጋጊዮምና እንተኾይኖም እውን ከምኡ ንዝመፅእ ከዓ ሰባት ሰይጣን ዝጥቀመሎም ሰባት ሓለይቲ መሲሎም ኣግሊሎም ከይገንሑና ከየታልሉና ንሕና እውን ንካልኦት ሰባት ካብቲ ፅኑዕ መሰረት መኸርቲ መሲልና ቤተሰብ መሲልና ሓለይቲ መሲልና እንታይ ገድሽካ እንዳበልና ከምኡ ከይንገብር ንዓና ዓብይ ስምዕታ እዩ ናይ ሰብ እምበር እንታይ ኢልዎ ናይ ኣምላኽ ኣይተሓስብን ኢኻ ስለምንታይ እዚ ወንጌል ዝሎሚ ተሰሪዑ እንተኢልና ሎሚ ማርያም መግደላዊት ብክብሪ ተዘኪራትሉ ዘላ መዓልቲ እዩ ዕረፍቲ ናይ ማርያም መግደላዊት እዩ ማርያም መግደላዊት መን እያ እንተደኣ ኢልና ወንጌላዊ ቅዱስ ሉቃስ ኣብ ምዕራፍ 8 ቁፅሪ 2-3 ካብ ርኩሳት መናፍስትን ካብ ሕማምን ዝሓወያ ሓየሎ ኣንስቲ ድማ ነበራ 7 ኣጋንንቲ ዘውፅኣላ እታ መግደላዊት ዝብልዋ ማርያም ዮሃና ሰበይቲ ኩዛ ኣዛዝ ቤት ሄሮድስን ሱሱና ከዓ ብገንዘበን ዘገልገሎ ካልኦት ብዙሓት ኣንስቲ እውን ኣብኡ ነበራ እዩ ነታ 7 ኣጋንንቲ ዘውፅኣላ እዩ 7 ናይ ፍፅምና ምልክት እዩ ስለዚ እታ ኣብ መሬት ዘሎ ዝበሃል ሓጢኣት ብምልኡ ፈፂማቶ ግን እግዚአብሔር ረዲእዋ ናብ ጎይታ ምስ መፀት ንኩሉ ነገር ካብ ዝኩሉ ጾር ኣላቂቁ ካብተን 36 ቅዱሳት ኣንስቲ ክትከውን በቂዓ እዩ ንጎይታና ኢየሱስ ክርስቶስ ድሕሪ ትንሳኤ ንመጀመርያ ግዜ ዘረኣየቶን ዝዳሃሰሰቶን ዘምለኸቶን ማርያም መግደላዊት እያ ከምኡውን ምስ ጎይታ ኢየሱስ ክርስቶስ ምስ ረኸበቶ ንደቀ መዛሙርተይ ጎይታኹም ተሲኡ ኢልኩም ንገሪዮም ኢሉ ዝኣዘዛ ንመጀመርያ ግዜ ትንሳኤ ጎይታና ኢየሱስ ክርስቶስ ዘበሰረት ከዓ ማርያም መግደላዊት እያ ንምንታይ ተጻሒፍ እዚ ታሪኽና ዝልውጥ ብዛዕባ ናይ ትማል ዘይኮነስ ናይ ሎሚ ታሪኽና ዝልውጥ መድሓኒ ታሪኽና ዝልውጥ ጎይታ ከም ዘለና ንመዘከርታ እዩ ማርያም መግደላዊት ምስ ቅዱሳን ሐዋርያት ምስቶም 72 ኣርድእቲ እቶም 120 ቤተሰብ ዝበሃሉ ኣብ በዓለ መንፈስ ቅዱስ ጸጋ መንፈስ ቅዱስ ተቐቢላ ኣቦታትና ሐዋርያት ዲያቆናዊት ሸይሞማ ንብዙሓት ካብ ዘይምእማን ናብ ዝምእማን ዘምፀት ብዙሕ ጸጋ ዝገበረት ምዃኑ እዚ ናይ ሎሚ መጽሓፈ ስንክሳርና ገሊጽዎ ኣሎ ንጴጥሮስ እንታይ ኢልዎ ናይ ሰብ እምበር ናይ ኣምላኽ ኣይተሓስብን እያ ስለዚ ሓሳብ ሰብን ሓሳብ ኣምላኽን ብኸመይ ዝፈላለ ኣብ ትንቢት ኢሳያስ ምዕራፍ 55 ቁፅሪ 8-9 ሓሳባተይ ካብ ሓሳባትኩም መገድታተይ ካብ መገድታትኩም ፍሉይ እዩ ደጊሙ ከምቲ ሰማይ ካብ ምድሪ ልዕል ዝብል መገድታተይ ካብ መገድታትኩም ሓሳባተይ ካብ ሓሳባትኩም ፍሉይ እዩ ስለዚ ነቲ ሓሳባት እግዚአብሔር ሓሳባትና ክንገብሮ ነቲ መገድታት እግዚአብሔር ከዓ መገድታትና ክንገብሮ እሞ መወዳእታና ክጽብቐልና እዩ ናይ ሰብ እምበር ናይ ኣምላኽ ኣይተሓስብን እያ ጎይታ ኢየሱስ ክርስቶስ መፍቀር ሰብ እዩ እቲ ሓሳብ ሰይጣን እዩ ሓሳብ ሰይጣን እዩ ሓሳብ ሰይጣን ስለ ዝኾነ ኢኻ ሰይጣን ካባይ ረሓቕ ኢሉ ሰይጣን ብሰብ ገይሩ ስለ ዝተዘርበ ከዓ እንታይ ኢልዎ ናይ ሰብ እምበር ናይ ኣምላኽ ኣይተሓስብን እያ ብኣምሳለ በለስ ረገማላ ኃጢአት ይብል በኣፍ ጴጥሮስ ገይሩ ስለ ዝተዛረበ ከም ዝርድኦ ገይሩ ንሰይጣን እንታይ ገይርዎ ገኒሕዎ እዩ ሰይጣን ካባይ ረሓቕ እዩ ስለዚ እግዚአብሔር ምስትውዓል ሃበና ተመንን ዕንቅርቢትን ኩሉ ሓይል ጸላእን ክትረግጹ ስልጣን ሂበኩም ኢሉና ብዓቢ ይምጻእ ብንእሽቶ ይምጻእ ብፈታዊ ይምጻእ ብዘመድ ይምጻእ
بسبعي يمسع بسبيتي يمسع بقشي يمسع بفلاسي يمسع كله እግዚአብሔር ዘይከብረሉ ዘበለ ሐሳብ ሰይጣን እግዚአብሔር ይግናሐካ ክንብሎ እግዚአብሔር ኃይሊ ስልጣን ሂቡናይ ክንጥቀመሉ አለና ክንፈርህ ይብልና ምክንያቱ አብ ወንጌል ሉቃስ ምዕራፍ 10 ቁጥር 19 20 ተመንን ዕንቅርቢትን ኩሉ ኃይል ጸልአን ክትረግጾ ስልጣን ሂበኩም አቦታትና በቃሉ ጥራዮም ዘዓይ ነይሮም ስለዚህ ሐሳባተይ ካብ ሐሳባትኩም ፉሊ መገደታተይ ካብ መገደታትኩም ፉሊ ስለዚህ እንታይ እዩ ሐሳባት ሰብ እዚ መገደታት እዚ በኸመይ ከይ ዝወሃሃድ አብሮሜ ሐዋርያ ቅዱስ ጳውሎስ አብሮሜ ምዕራፍ 8 ካብ 5 ጀሚሩ ክሳብ 8 ከምዚ ይብል ስጋውያን ዘበሉ ነቲ ናይ ስጋ እዮም ዝሓስቡ መንፈሳውያን ግና ነቲ ናይ መንፈስ እዮም ዝሓስቡ እቲ ሓሳብ ስጋ ምስ አምላኽ ጽልኢ ብምዃኑ ነቲ ሕጊ አምላኽ ኣይግዝኦን ኣይኮነሉን ድማ እዩ ስለዚ እቲ ሓሳብ ስጋ ሞት እዩ እቲ ሓሳብ መንፈስ ግና ህይወትን ሰላምን እዩ እቶም ብስጋ ዘለው ንአምላኽ ከስምርዎ ኣይኮነሎምን አስዒቡ ኣብ ቁጥሪ 9 ንስኻትኩም ግና መንፈስ አምላኽ ሓዲርኩም እንተሊስ ብመንፈስ እምበር ብስጋ ኣይኮንኩምን ዘለኹም እቲ መንፈስ ክርስቶስ ዘይብሉ ግና ንሱ ናይ ክርስቶስ ኣይኮነን ክብሪ ንዝኽርስሙ ይኹን ለዛ ሐሳብ ስጋ ጥራይ ምሕሳብ ሞት የምጽእ ስለዚ ቅዱስ ወንጌል አስፊሕዩ አቀሚጥልና ሐሳብ ስጋ ምሕሳብ ማለት ብዛዕባ ስራሕና ብዛዕባ ናብራና ብዛዕባ ስጋና ብዛዕባ ክዳንና ብዛዕባ ቀለብና ብዛዕባ ጥዕናና ምሕሳብ ሓጢአት እዩ ኣይኮነን ዝብል ዘሎ ጽቡቕ ገይሩ ይስፊርዎ ሐሳብ ስጋ ጥራሕ ምሕሳብ እዩ ስለዚ እንታይ እያ ታ ጥራሕ ትብል እያ ማለት ሐሳብ ስጋ ጥራይ ምሕሳብ ሞት የምጽእ እቶም ሐሳብ ስጋ ጥራይ ዝሰርሑ ኣብ ክርስቶስ የለውን ናይ ስጋ ጥራይ እንተሓሲብኩም ክትሞቱ ኢኹም ስለዚ ከመይ እቲ ናይ ስጋ ሐሳብ ምሕሳብ ኣብ ወንጌል ሉቃስ ምዕራፍ 12 ቁጥሪ 19 ሓደ ጸጉኡ ዝበዛሓሉ ብዙሕ ግዜ ኣብ ቦታትና ኣብ ቀብሪ ዝሰብክዎን ዝምህርዎን ቁጥሪ 19-20 ወንጌል ሉቃስ ምዕራፍ 19 ኣቲ ነብሰይ ብዙሕ እተደለበ ሃብቲ ንብዙሕ ዓመታት ዝኣኽለኪ ኣለኩሞ ዕረፊ ብልዒ ስተይ ተሓጐሲ በላይ ስለዚ ኩለን ዘንሰምዐን ዘለና ናይ ምንታይ እየን ናይ ስጋ ሓሳብ እየን ነብሰይ ጸሊ ነብሰይ ጹሚ ነብሰይ ስገዲ ነብተይ ተነስሒ ነብሰይ ቁረቢ ናይ መንፈስ ዝበሃል ናይ ነብሲ ዝበሃል የለን ንነብሱ እንታይ ገይርዋ ረሲዕዋ ካብዚ ከምዚ የድሕነና እወ ነብሰይ ብዙሕ እተደለበ ሃብቲ ንብዙሕ ዓመታት ዝኣኽለኪ ኣለኩሞ ዕረፊ ብልዒ ስተይ ተሓጐሲ በላ ኣምላኽ ግና ኣተዓሻ ንነብስኻ ካባኻ ክወስድዋ በዛ ለይቲ እዚኣ ኣዳልይዋ ኣሎ እሞ ዝደለብካዮ ደኣ ንመን ክኾነካ እዩ ስለዚ ነቲ ጽባሕ ዝኸዱ ዓለም ዘይኮነስ ነቲ ጽባሕ ዝገድፎ ዓለም ሓሲቡ ነታ ምስኡ ትነብር ነብሲ ገዲፉስ ነቲ ጽባሕ ፍልሖ ዝበልዕዎ ስጋ ምስኡ ጥራይ ተሪፉ ስለዚ እንታይ ተባሂሉ ኣተዓሻ ተባሂሉ እግዚአብሔር ዘስተውዕሉ እሙሮ ይሃበና ስለዚ ጴጥሮስ ወዲቁ መጀመርያ ብፁእ ተባሂሉ ዳሕራይ ወዲቁ መወዳእታ ከዓ ተንስኡ ኣባጊዕ ይሃሉ ሕያውተ ያብልዕ ንስኻ በጽሒ ኾለኻ ሕቆኻ በዓልኻ ተዓጥቕ እሞ ናብ ዝደለኻዮ ትኸይድ ምስ ኣረካ ግን ካልኦት ይዕጥቑኻ ናብ ዘይ ትደልየኻ ኣይወስድኻ እዚ ብዝበሎ ከዓ ብኸመይ ኣማውታ ከኽብሮ ከም ዘለዎ ስለዚ ቃል እግዚአብሔር ታይሉ ኣብ ምሳሌ 24 ቁጥሪ 16 እቲ ጻድቕ 7 ሳብ ይወድቕ እሞ ይትንስእ ኢል ስለዚ መጀመርያ ከይንወድቕ ክንጥንቀቕ ክንዲ ሰይጣን ዝኣክል ክንዲ ሓጢአት ዝኣክል ጸላኢ ኣቐሚጥና ኩሉ ግዜ ክንጥንቀቕ ኩሉ ግዜ ከምታ ኣብ ግንባር ዘሎ ወተሃደር ኩሉ ግዜ ብዛዕባ ሰይጣንን ብዛዕባ ሓጢአትን ክንነቅሕ ከም ዘለና እንተ ወዲቕና ከዓ ተስፋ ከይቆረፅና ክንትስእ ከም ዘለና ጻድቕ 7 ሳብ ይወድቕ ይትንስእ ኢሉ ረሲኣን ግና ይወድቅ እሞ ኣይትንስኡን ጴጥሮስ
وديقو تسيو يهودا جن حنسا مسودغة أي تنسأن نتك زابير زهابون السحة أي تتقملون سلازي زابير كم زيبل أب تنبيت إرمياس معرف شومن تقصر بعته زابير كم زيبل الله إلكا نجرم نمن نهزبي زودقس أي تسأنرو مجدي تجاجيغه أي ملسندو كبرنا زخر سميخون زماننا دايز بحال زي مخاين تمرح لزلهم مسارحي شو ميفلت كون ما إلي انت تجاجي خان تعيز بلكا تجاجي خلها هكذا أدمان تكنولوجي نزي تكنولوجي زفتر أمرها إخزابير يفتيروها أتجيب بي استجاجي هم اللهم ندابلنا نغسل لنا نغسل لنا من البات معصف حساب نركب كنيش تكن كاين نخلينا مملس حساب نركب يترن حساب نركب مالت هجي إخزابير تايلو إخزابير كم زبلالو إلكا نجرم يلون إرمياس نتايلو زودقس أيتس إنرو مقدس تجاجيس أي ملسندو إرمياس معرف شو منته قصري 4 زودقس أيتس إنرو مقدس تجاجيخه أي ملسندو لبنا كي ترر لبنا كي دفن تازودقنا لا نسحا زبهلالنا كي نودق كنتنقق مس ودقنا جن قلطيفنا خنتس أبونا داويد زي فصوم حاتيات يلن كودقن كتسئن جن حنت نيل نعها بديله نعها تراي بدلكو أبقدمها أكي جوركو نابلا إدو العلون أب أملاخ النازز نيرو أزوم هزبي أبجزي إرميا هزنبورو هزبتات جن كملوسي كألن قرب نباب كم ببيه إخزابير كم زي بلالو إلكا ندك إسرائيل نجرهم زودقس هيتسئندو مجد التجاجيغ أي ملسندو سلمن تايدا أزهز بزي يروساليم بناي حواروت المات زتألم أبتون كل يصنعو مملاسون يا أبيو سن إلى سمعه كان عنا أي زاربون كاب كفاءته زتعس انت إزجبر خازبل يلون كمتين أبكينات زفانن فرس نفسه كفي قوي الله رازا أب سماي ورحاتو يفلت كواتران لخاخيتن عيان زمس قالو جزين يستبهلائين هزبي جنا فتح إخزابير أيفلتني كما يلكم دعائكم نحنا لباماتنا حق إخزابير دما مسانا اللو تبلو زلهم جناخ إنه نايس حافظ برع حاسوتسي أب حاسوت قلبي طوائي أزوم تبابنيات هاتزياتهم كحفرون كسنبدون كتكزون يوم إنه نقال إخزابير وقيدومسي كما يزبلت طباب داخون اللومي كابن إشتوم كساب عبيهم كلاتهم حروفات ربحائهم كاب نبي خسع كهن كلاتهم حسوت يزوترو اللومو أنستهم نخال أتكهبن قرههم دما نزيت ريوه هبومي سلام زي الوس سلام النابلو نتمسبرت قال هزبي بشلل تايفوسو اللو سياف سلز قبرو كحفر دايوم من مكواي حفرون حفرت انتاي مخانوكا ايفولتن يوم سلازي مستوم زودقو هودكو بجزي قصعاتهم دما صح قبل يوم يبل إخزابير ويتا سراويتي إز إخزابير صبوق غيروات انكي قوم اي تملسون سلازي تملسو تايكوينو نسبع عامت نفارسن بابلونن دربيوم كهناتهم نبياتهم أنستغاهناتهم كل خبر زبهال أب تاريخكم زمسألة تفزيم انتهي سلازخوني سلازبدلوا يكونون بديلهم تنسعوا تباهيلهم ناتسوعوا كملسوا يكالون سلاز إخزابير انت أيلوهم زودقس أي تسئندو مقدس تقاقيغة أي ملسندو سلازي إخزابير مسجن مريم مقدلاويت كابتي اللو زبهال حتياتها بعلم شوعت أجان أنت مالت في السمنانة حاتيات زي في السموت حاتيات يلني لهم أبوتات بيت خريستيان دم دي مامو إذن لهم كزرزروا أيدلين مخنياتو أبقى إخزابير تايلو نمزرابوكا زحفري إخزابير جن مودعت أسأبيق الله
مودعتنا يسبقلنا عابي هوارياويت قداميت هوارياويت كتكون زبقعت تسفخاي قرصت بزودقتو حاتيات بزودقتو ودقت تسفخاي قرصت لبخاي تررت سلاز تنسحتيو سلازي امودعتا مزمور داويت 103 معصو صلوت ناي نغو صلوت نغزا هنكيد كلنا نغو تس كلنا مزر استنا خنذكرو مئنتي 103 كاب حدا كساب حمش زلو خنببه نفسي نእግዚአብሔር بارغي اوشت ايزلو كلون نقدسهم يبارغ نفسي نእግዚአብሔር بارغي نزتغبرلكي كل سنايكا ايترسعي نسو نخل عبساخ زحدقلكي نخل حمامك ازفوس نهوتك خاب طفات زبجوا بسهلن محرتن زخللكي ندليتكي بصبق نجر زصقب ننقسنتكي كم نسر زحدس እግዚአብሔር يمو نفسي እግዚአብሔር بارغي نزتغبرلكي كل سناي نجركا ايترسعي بسغان بمنفسن بمدرن بسماياتن كابز زعبي كابز زطعم كابز زخبرتاي ነገር كل يخل نفسين እግዚአብሔር بارغي اوشتي زله كله اوشتي زله كله ابونا داويت بزح ጊዜ ልቡ ይሽፍት ስለዝነበረ ናልባት ተስተብሂልና ለሐደ ጊዜ እንዳጸለና ሆለና ወላ እንዳማሃርና ሆለና ሰይጣን ሕሱሚ ልቢ ይሽፍት እንታይ ይልጽልነይሩ ወአምላኽ ቃላት አፈይን ሐሳባት ልበይን ኣብ ቅድሜኻ ብሁግ ይኹን ልቡ ክሽፍቶ ከሎ ንዘክሮ ልብና እናጸለና ናብ ገለ ክወሰድ ከሎ ናብ ገለ ክዝምብል ከሎ ወአምላኽ ሐሳባት ልብናን ቃላት አፍናን ኣብ ቅድሜኻ ብሁግ ይኹን ውሁድ ይኹን ክንብል እንታይ ይልጽል ዘሎ አውሽጠይ ዘሎ ኩሉ ተመስገን ኣብ ሰማያት ነብር አቦና መሁሉ ሰብ ይዝብሎ ዘሎ ከም ኸይበለ ዝውዕል ሰብ የለን እግዚአብሔር ብውሽጥና ክንብሎ ይደልሎ አውሽጠይ ዘሎ ኩሉ ንቅዱስም ይባርኽ ነፍሰይ ንእግዚአብሔር ባርኺ ንኹሉ አበሳኺ زحدقلك كاب طفات زبجوكي بسهلن محرتن زخللكي ندليتكي بسناي نجر زصقب ننقسنتكي كم نسر زحدسي كبرن زخر سميخون بخوم زوهابي طلاي دليتو خينا ايدنا نزرغ حنبر بخوم زوهابي سخا قلندي خزبل سبات ايكونن كم سبا ايكونن እግዚአብሔር بዛ حجن مصو نايت مالي هيوت ناز ذكر ايكونن እተጥፉ ወድ መስመጽ እንታይሉ ወደይ ጠፊ ነይሩ ተረኺቡ መይት ነይሩ አተንሲሞ ክንሕጎስ ይግባአና ንሕና ናብ አምላኽ ክንመጽእ ኸለናስ ካብቲ ንሕና ንሕጎሶ አምላኽ ዝሕጎሶ ይገልጽ አቦታት እንታይ እዮም ዝብሉ ካብቲ ሕፃን ክጠቡ ደሊ ዝህወኾስ ኣደ ከተጥቡ ኢላ ትህወኾ ከምኡ እንዲህ ሃከይ ከምኡ ኢሎም አቦታት ኣስፊሮም ኣለዉ ብፅሑፍ ንስኻትንካ ብኣካል ትፈልጦ ካብቲ ሕፃን ክጠቡ ዝህወኾ እቲ ኣደ ወዳ ከተጥቡ ትህወኾ ይቕልጥፍ ኢሎም ክብሪ ንዝኽርስሙ ይኹን ነፍሰይ ንእግዚአብሔር ባርኺ ንዝተገብረልክ ኩሉ ሰናይ ነገር ከዓ ኣይትረስዒ ነፍሰይ ንእግዚአብሔር ባርኺ ኣብ ውሽጠይ ዘሎ ኩሉ ንቅዱስ ስሙ ይባርኽ ንሱ ኢሉ ንኩሉ ሓጢኣትኪ ዝድምስሰልኪ ንኩሉ ሓጢኣትኪ ዝድምስሰልኪ ናይ ቅድሚ ትማል ንዝክሮ ኢና ሕዝቅያስ እንታይ ኢልዎ ንስኻ ንኩሉ ሓጢኣተይ ንድሕሪኻ ደርቢኻ እዩ ንድሕሪኻ አቦና ዳዊት ከዓ ንኩሉ ሓጢኣትኪ ዝሓድገልክ ጥዒምዎ እዩ ብዙሕ ነገር ብዙሕ ውድቀት ይወዲቑ እዩ ናብ እግዚአብሔር ምስ ተመልሰ ግን እግዚአብሔር ኢልዎ ብነፍሲ ተማሂርካ ኢኻ ብስጋ ግን ክትቅፅዕ ኢኻ ኢልዎ ወድኻ ካብ ማሕፀንካ ዝመፀ ወድኻ መፈንቅለ መንግስቲ ገይሩ ከባረረካ ኢኻ ክዋጉእ ኢኻ ይትበል ስኢልካ ህደም ኢሉ ብስጋ ክትቅፅዕ ኢኻ ብነፍሲ ግን ተማሂርካ ኢኻ ኢሉ ስለዚ ነፍሰይ ንእግዚአብሔር ባርኺ ንዝተገብረልክ ኩሉ ሰናይ ነገር ኣይትረስዒ ንሱ ንኩሉ ሓጢኣትኪ ዝሓድገልኪ ስለዚኦም ኣቦና ንስሓ ኣብ ዝደለኹሞ ግዜ ምፁና ደውልና ኣብዚ ኣባጊዕ የብሎም ኣጣል የብሎም ወላ ሓንቲ ይብሎምን ኣብ ዝደወልኩምሎም ግዜ ንጉሆ ድዩ ቀትሪ ድዩ ምሸት ድዩ ኣብ ዝኾነ ግዜ ተቐሪቦም ኣለዉ ማለት ስለዚ ምኽኒት የብልናን ማለት ንኩሉ ሓጢኣትኪ ዝሓድገልኪ ካብ ጥፍኣት ዝብጀወኪ ኣቦና ጸሎት ገብሩ ከለዉ ተሰሚዕኹሞም
ኣብ ቅድሜና ካብ ዘሎ ሓደጋን ሽግርን ኣሰጋጊርካ ብሰላም እትወና ካብ ጥፍኣት ዝብጅ ወኪል ንድልየትኪ ብሰናይ ነገር ዘጽግብ ንንእስነትኪ ከም ንስር ዝሕድስ እሞ ነፍሰይ ንእግዚአብሔር ባርኺ ንዝተገብረልኪ ኩሉ ሰናይ ነገር ከዓ ኣይትረስዒ ስለ ቃላቱ እግዚአብሔር ዝተመስገነ ይኹን ኣርእስትና እንታይ እዩ ናይ ሰብ እምበር ናይ ኣምላኽ ኣይተሓስብን ኢኻ እሞ ካባይ ረሓቕ እዚ ካብ እግዚአብሔር ዘርሕቐና ሓሳባትን ተግባራትን እንደዘይርሕቕና ሙሉእ ህይወትና ኣይፈልጠኩም እየ ናይ ምባል ዕጫ ፍርዲ ኣምላኽ ከም ዘሎ ከዓ ክንዝንግዕ የብልናን ምክንያቱ ሐዋርያ ቅዱስ ጳውሎስ ኣብ ዕብራውያን ምዕራፍ 10 እንታይ ኢሉ ኣሎ ኣምላኽና ዝበላዕ ሓዊ ኢሉ ኣብ ኢድ ኣምላኽ ምዳቕ ከዓ ዘሰክሕ እዚ ኩሉ ተገይሩልና ኢዱ ዘርጊሑ ብንስሓ ክሓፅበና እናተፀበየ ዝባና ሂብና እንተ ደኣ ሓሊፍናዮ ብድሕሪኡ መዓልቲ ፍርዲ ምስ መፀ ምክንያት ዝበሃል የለን ምክንያቱ ሓሙሽተ ደናግል ማዕፆ ምስ ተዓፅወ ክፈተና ኾታ ምስ በላ እንታይ ኢልወን ኣይፈልጠክኒ ካብዚ ከም ዝሰውረና ሕጂ ግን ግዜ ንስሓ እዩ ግዜ ፍቕሪ ኣምላኽ እዩ ኣብዚ መፃናየ ግዜ የእዳው እግዚኣብሔር ተዘርጊሐና ኣለዋ እሞ ከምቲ ንማርያም መግደላዊት 7 ኣጋንንቲ ኣውፅዩ ዓብይ ሐዋርያ ክትከውን ዘብቅዓ ከምቲ ንጴጥሮስ ካብ ውድቆ ተኣተሲኡ ሊቀ ሐዋርያት ክኸውን ዘብቅዖ እሎምውን ብሓቂ እንተተነሲሕና ብሓቂ እንተተመለሽና እዚ ሕጂ ዝኸብደና ሓጢኣት እዚ ሕጂ ዝኸብደና ጠባይ እዚ ሕጂ ዝኸብደና ኩነታት ንኩሉ ኣልዒሉ ፍጹማት ክገብረና ይከኣሎ እዩ ሰናይ ፍቓዱ እሞ ብሓቀኛ ንስሓ ናብ ኣምላኽና ክንምለስ እግዚኣብሔር ዘስተውዕሎ እምሮ ይሃበና ጽኒልኩም ስለ ዝሰማዕኹምኒ ስለ ዝሰማዕኽናኒ ኣብ ትገብርዎ ጸሎት ኩሉ እግዚአብሔር ይስማዕኹም ስለ ቃላቱ እግዚአብሔር ዝተመስገነ ይኹን ቃለ ሕይወት ይስማዕልና በስመ አብ ወመንፈስ ቅዱስ ወመንፈስ ቅዱስ ምስጋና ይኹኖ መድኃኔ ክርስቶስ መድኃኔ ክርስቶስ ብስም ቅዱስ ስምካ ብንጹሕ ሕሊና ብንጹሕ ሕሊና ኣብ ዙርያ መቕደስካ ንርከባሎና ልደት ቤተልሔም ጥምቀት ዮርዳኖስ ጥምቀት ዮርዳኖስ ሃይማኖት ተዋህዶ ድሕነት ሥጋ ነፍስ ድሕነት ሥጋ ነፍስ በጃ ኩሉ ዓለም መስዋዕት ድሕነትና መስዋዕት ድሕነትና ክርስቶስ ቃል አምላክ በጌ ፋሲካና በጌ ፋሲካና አጎይቶት ልዑል ክርስቶስ ፈጣሪ ክርስቶስ ፈጣሪ ምስጋና ይብጻሕካ ብሰማይ ብምድሪ ብሰማይ ብምድሪ እምነትና ንምጽናዕ ባዕልኻ ርዳና ባዕልኻ ርዳና መንፈስካ ብምልኣኽ ባርኽ ጉባኤና ባርኽ ጉባኤና ወሃብየ ሕይወት ጸጋ ዘይምጸጋ ጸጋ ዘይምጸጋ አሜን ሃሌሉያ አልፋ ወኦሜጋ አልፋ ወኦሜጋ አልካእን ክንገር ክሰምዕ ጐይታዬ በጃኻ ቃልካ ክንገር ክሰምዕ ጐይታዬ በጃኻ ልበይ ክፈቶ ልበይ ክፈቶ ልቢ ልድያ ኸምዝኸበካ
ልበይ ክፍቶ ልበይ ክፈቶ ልቢ ልድያ ከም ዝኸፈትካዮ ቃልካ ክንገር ክሰምዕ ጎይታየ በጃኻ ቃልካ ክንገር ክሰምዕ ጎይታዬ በጃኻ ልበይ ክፈቶ ልበይ ክፈቶ ልቢ ልድያ ከም ዝኸፈትካዮ ልበይ ክፈቶ ልበይ ክፈቶ ልቢ ልድያ ከም ዝኸፈትካዮ ቃልካ ክንገር ክሰምዕ ጎይታዬ በጃኻ ቃልካ ክንገር ክሰምዕ ጎይታዬ በጃኻ ልበይ ክፈቶ ልበይ ክፈቶ ልቢ ልድያ ከም ዝኸፈትካዮ ልበይ ክፈቶ ልበይ ክፈቶ ልቢ ልድያ ከም ዝኸፈትካዮ ሓደ መዝሙር ካብኹም ኣመነ ሓደ መዝሙር እግዚኦ ስምዓኒ ናብ ጸሎተይ ኣቕልብ ስቓይ ትበል ብንብዓተይ እግዚኦ ስምዓኒ ናብ ጸሎተይ ኣቕልብ ስቓይ ትበል ብንብዓተይ ስደተኛ እየ تحت صلال كاغاشا كم تمابوتاتي كلهم سدتنيا تحت صلال كاغاشا كم تمابوتاتي كلهم كم تنزكيوس عبدتي مسعني بعيني محرة متني كم تنزكيوس عبدتي مسعني بعيني محرة متني انت تمت كايو يسوس مسكلو تدحني خابت غسلو انت تمت كايو يسوس مسكلو تدحني خابت غسلو نفسينا بملاخ يا معقوبة عدوي يليلنا بخا قماتي تمسي ኣብ ቅድሜኻ ተደፊእ ኣምላኽ ኢኻ እሞ የምልኸካ ንጉስ ኢኻ እሞ እንግሰካ ነፍሰይ ናብ ኣምላኽ የማዕቆባ ኣዳወይ የልዕል ናባኻ ምቕማጠይ ተንሲእ ኣብ ቅድሜኻ ተደፊእ ኣምላኽ ኢኻ እሞ የምልኸካ ንጉስ ኢኻ እሞ የንግሰካ ነፍሰይ ኣምላኽ የማዕቆባ ኣይዳውይ የልዕልና ባኻ ኣብ ምቕማጠይ ተንሲእ ኣብ ቅድሜኻ ተደፊእ ኣምላኽ ኢኻ እሞ የምልኸካ ንጉስ ኢኻ እሞ እንግሰካ ራይ ክብርን ምስጋናን እግዚአብሔር አምላኽና ይኹን አሜን። ዝማሬና ዝማሬ መላእክት ተቀበለ እግዚአብሔር ይቀበለልና አሜን። እግዚአብሔር አምላኽና አበበና ሓዲሩ ዝመሃረና ክብርን ምስጋናን ንዕኡ ይኹን አሜን። ናይ ሰብ እምበር ናይ ኣምላኽ
ኣይተሓስብን ኢኻ ዝብል ኣርእስቲኦም ኣቦና ምሂሮምና ሐዋርያ ጳውሎስ ድማ እንታይ ኢሉ ሓሳብ ስጋን ሓሳብ መንፈስን እንታይ ኢሉ መጻርርቲ እዮም ኢሉ እሞ ንሕና ድማ ከምቲ ተማሃርናዮ ናይ ሰብ ዘይኮነ ናይ ኣምላኽ ሓሳብ ስጋ ዘይኮነ ሓሳብ መንፈስ እንዳሓሰብና ክንነብር እግዚአብሔር ይሕግዘና ተሓሳብ ስጋ ንግዚእ ኢልዎ ተሓሳብ መንፈስ ግና ነዛ ሕጂ ዘላን ነታ ትመጽእ ንዘለዓለም ዓለምውን ኢልሞ ንሓስቦ መንፈሳዊ ንሓስቦ ድማ ኣምላኻዊ ክኸውን ኣምላኽና ሓግዘና ጾምና ባርኸልና ቀድሰልና ጾመ ድሕነት ጾመ ምሕረት ግበረልና እጾም እዚ መንፈሳዊ ሓሳብ እናሓሰብና ናይ ሓሳብ ናይ ኣምላኽ ሓሳብ እናሓሰብና ንጾሞ እንድሕር ኣሊና ኩሉ ቅቡል እሞ እግዚአብሔር ኣምላኽና ኣብ ጾምና ኣብ ጸሎትና ዘዕንቅፈና እንታይ እንተዳኢልና ሓሳብ ሰብን ሓሳብ ስጋን እሞ ኣብዚ ግዜ ጾምና ይኹን ኩሉ ግዜ ሓሳብ ስጋን ሓሳብ ሰብን ካብ ማእምሮና ኣርሕቐልና ቅዱስ እግዚአብሔር ኣምላኽና ጾም እዚ ብሰላም ጀሚርካና ኣለኻ ብሰላም ድማ ፈጽመና ኣብ መወዳእታ ድማ ከምቲ ሐዋርያት ንሕቶኦም መልሲ ዝረኸብሉ ንሕና ድማ ንሕቶና መልሲ ንልልየትና መፈጸሚ ክኸውን ድማ ስኻ ርድኣና ልክዕ ከም ሐዋርያት ኮይንና ክንጾሞ ልቢ ሐዋርያትን እምነት ሐዋርያትን ንዓና ድማ ዓድለና ሐዋርያት ክንብል ከለና ኣብ ዘመኖም ሐዋርያት ንሕና ድማ ናይ ዘመንና ሐዋርያት ኢና እሞ ስኻ ደልዮም ሐዋርያት ግበረና ቅዱስ እግዚአብሔር ኣምላኽና ስለ ኩሉ ተመስገን ንእከበሉ ቤት ንጽልየሉ ቤት ስለ ዝሃብካና ንመስክነካ እሞ ዓመይ ኣይትምፁ ነይሩ ሎሚ ግና ምፁ ዓመ ተሓብኡ ነይሩ ሎሚ ግና ካብ ተሓባእኹም ልውፅ ኢልካ ናፃ ገርካና ኢኻ እሞ ነቲ ምፁን ዝብል ቃልካ ሰሚዕና ኣብ ቤትካ ክንርከብ ስኻ ሓግዘና ሰላማዊት መዓልቲ ውዒልካና ኢኻ ንመስክነካ ሰላማዊት ለይቲ ድማ ሓድረና ናብ ቤትና ድማ ካብ ዘይሓሰብናዮን ዘይተጸበናዮን ሓደጋን ድንገትን ሓሊኻ እግዚአብሔር ኣምላኽና እትወና ኩሎም ደቅና ኣወዳቶም ኣወልዶም ዓበይቶም ንእሽቶም ባርኸልና ንዓኻ ዝኾኑ ግበረልና እቶም ኣብ ኢድና ዘለዉ ሓልወልና ብዙሓት ወለዲ ጠፍእዎም ደቆም ኣብ ሓዘን ኣብ ብኽያት ዘለዉ ድማ ሓዘኖም ናብ ሓጎስ ብኽያቶም ናብ ስሓቕ ለውጣልና ቅዱስ እግዚአብሔር ኣምላኽና ብዙሓት ሕጂ ኣወዳት ኣዋልድ ካብ ኢድና ናብ ትምህርትና ናብ ቦታኦም ክኸዲኦም እሞ ካባና እምበር ካባኻ ኣይኮደን እሞ ኣብቲ ዘድኸድዎ እውን ንስኻ ኣለኻ እሞ ምስኣቶም ኩን ጽላልካ ውድቐሎም ካብ ኩሉ ዕንቅፋት ሓልዎም ብናይ ኣዴና ቅድስት ድንግል ማርያም ኣማላድነት ብናይ መላእኽቲ ተራዳእነት ብናይ ነቢያትን ሐዋርያትን ጻድቃንን ሰማዕታትን ጸሎት ኣይትፈለየና ከምቲ ሐዋርያት ዝመሃርካዮም ኣብ ሰማያት ትነብር ኣቦና እናበልና ንጽዋዓካ ኣለና ስምካ ይቀደስ መንግሥትኻ ትምጻእ ፈቃድካ ከምቲ ኣብ ሰማይ ከምኡ ድማ ዕለት እንጀራና ለመሃበና ሕናን ዝወደልና በደለውን ከም ዝሓድግላ ካብ ክፉ ኣድሕነና እምበር ኣብ ፈተና ኣይተትወና መንግሥትን ሓይልን ክብርን ንዘለኣለም ናትካ እዩ ወዝት እየ ማርያም ብናይ ቅዱስ ገብርኤል መልኣክ ሰላምታ ሰላም ለክለኹ ብሕልና ስጋኹን ድንግል ኢኻ ኣደ እግዚአብሔር ጽባኦት ጎይታ ሰራዊት ሰላም ለክለኹ ስኻ ኣንስቲ ብርክቲ ኢኺ ፍረ ከርስኹም ብርኸም ተጸካ እግዚአብሔር ምሳኺ እዩ ፍስተ ደስ በልኪ ሓጢአትና ክሰርየልና ናብ ተወድኺ ኢየሱስ ክርስቶስ ምእንታና ምሕረት ለምንልና አሜን ይፍታህ ወይ ስረጊኖ አምላክን ወዳን ኢየሱስ ክርስቶስ ካሊቀ ካህናት ስርየት የደምሳሴ አበሳ ወልድ ደብሩ ከሳቴ ብርሃን አንቱም አብየ ካህናቱ አብየ ዲያቆናት ወዳን ሳይሩ ከጻናት በበሰመክሙ ኩንፍታህነውን ጻህነ ይረስያን ይስክሉዋን ሰማያት ዚዮ መሐረነ ክርስቶስ መላእክት ዚዮ መሐረነ ክርስቶስ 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 ብዝሓለፈ መሐረና ብዝመጽሓልወና በአፉን መንፈስ ቅዱስ በእንተ እግዝእትነ ማርያም መሐረነ ክርስቶስ በእንተ እግዝእትነ ማርያም ክርስቶስ በእንተ እግዝእትነ ማርያም ክርስቶስ በእንተ እግዝእትነ ማርያም ክርስቶስ በእንተ እግዝእትነ ማርያም መሐረነ ክርስቶስ በእንተ እግዝእትነ ማርያም ክርስቶስ በእንተ እግዝእትነ ማርያም ክርስቶስ በእንተ እግዝእትነ ማርያም መሐረነ ክርስቶስ በእንተ እግዝእትነ ማርያም ክርስቶስ በእንተ እግዝእትነ ማርያም ክርስቶስ በእንተ እግዝእትነ ማርያም መሐረነ ክርስቶስ በእንተ እግዝእትነ ማርያም መሐረነ ክርስቶስ በእንተ እግዝእትነ ማርያም መሐረነ ክርስቶስ ጸጋ ጎይታና ኢየሱስ ክርስቶስን ፍቅሪ እግዚአብሔር አቦን ሕብረት መንፈስ ቅዱስን ምሳይ ምስኩልኹምን ይኹን ስለ ኩሉ እግዚአብሔር ምስጋና ይብጽሐዮ ብርክለይ ትግበረልና
እግዚአብሔር ልዑል ይባርከው። ጽላሊከ እግዚአብሔር ፍታም ማስራት